سلام تقطعت نايس channel كما يتخونوا تبوك تكونوا ناي وتر تمنيستان بحقنا نيو لومون كم وتروا قداسن وانا ونتحسوتات حزنا لكم متينا لنا سامو داتا نايز مدام سانا قصنحو وخبر نعدم لايك بمقبار اتو كم وتر دما دقفكم نزوم هسانات نزوم حبروم دك انا دما مرقو ليسكي سكتا نفسو كفكم مرقوهم نعتاتهم ترايدي كونس نولدهم مرقو وغنياتو ولديهم كم جيرو مو لولو خل دما ولد ترايدي كونس دحر ولد دما نتوم محبركم نزي اورجانايز كغبرو زخالو نتوم امباسي نتي كوميونيتي مرقوا مخنياتو حدا غزي امباسياتنا ايرترا خمسي غبروني غليلو سبك نقف يسمعي هذا امباسي ناتي ملك از نغركم زلو امباسي ايرترا زي واشنطن دي سي تغير مسلني جيغان تلنا ارمني امباسي بمنتاي خاطو كنا زلكا نزبي يكبدا يكبني معك اننا امباس قومي اتا امباسادرن اتي امباسنا وزلو حزبي يكبدا يكبني حزبون تعقبو እቲ ኤምባሲ ማለት እዩ ኣብ ኤርትራ ዘሎ ፖሊሲ ክቕይረልካ ይፅብዮን ኢኻ ሓደ ግዜ ዘይከውን ዘረባ ክዛረቡ ሰብ ይርያኒ ኤምባሲ ስርሑ ንኣብነት ኤምባሲ ናይ ኤርትራ ኣብ ኣሜሪካ ወይ እውን ኣብ ኣብ ጁባ ኣብ ደቡብ ሱዳን ድሕሪ ኮይኑ እቲ ኤምባሲ እንታይ ይስርሑ ናይ ኤርትራ ዝምድና ምስ ደቡብ ሱዳን ናይ ኤርትራ ዝምድና ምስ ኣሜሪካ ምክንኻን እዩ ካልኣይ ድማ ህዝቢ ኣሜሪካ ህዝቢ ኤርትራን ኣሜሪካን ወይ ህዝቢ ኤርትራ ኣብቲ ሃገር ዝቕመጥ ዘሎ ምእካብን መሓዝን ኦርጋናይዝ ምግባርን ጽቡቕ ዝኾነ ምስ ሃገሩ ዝምድና ከም ዘሎ ምግባር እዚ ኤምባሲ ስርሑ ኣብዚ ደገ ሕማም ሪያ ናይ ኤምባሲታት ኣብ ኤርትራ ዘሎ መንግስቲ ጽቡቕ ከም ዘይገበሩ ገለልካ ኖ መንግስቲ ኤርትራ ዘሎ ኣብ ውሽጢ ኤርትራ ዘሎ መንግስቲ ዘመሓድረሱ እቲ መንግስቲ የስ ኤምባሲ ናቱ ስራሕ ኣለዎ እውን ግን ዝያዳ ናይ ኤምባሲታት ናትና መዕቀኒ ናቶም በዚኣ ኢኻ ህዝቦም ኣኪቦም ሒዞም ዶ ኣይሓዙን እዩ ህዝቦም ኣኪቦም ሒዞም ካብ ሓሊፎም ድማ ናይቲ ሃገር ናብነት ኤርትራ ምስ ኣሜሪካ ዘለዋ ዝምድና ንምቕያር እንታይ ገብሩ ኣለዉ ኤርትራ ምስ ስዊዘርላንድ ዝምድና ንክህልዋ እንታይ ግበር ኣሎ ኤርትራ ምስ ስዊድን ዘለዋ ዝምድና ንምሕያል ምስ ጀርመን ዘለዋ ምስ ዩኬ ዘለዋ ምስ ሳውት ሱዳን ምስ ኡጋንዳ ምስ ኬንያ this is how you judge them እንድሕርቶም ህዝቦም ሒዞም ምስ ሃገር ድማ ጽቡቕ ዝምድና ተፈጢሮም ኣለዉ that is a very successful mission ዕውድ ዝኾነ ስራሕ ይሰርሑ ኣለዉ ማለት እዩ ስለዚ ነቶም ኤምባሲታት ጽቡቕ ስራሕ ይሰርሑ ዘለዉ ንኩሎም ክጠቅስ ሪያዲ ወላ ኩሎም ክወፅኦም ኣይክልኒ just give them credit ክብሪ ሃብዎ ብዘይ ገድስ ኣብ ዓድና ዘሎ ኩነታትን ገለመለን ከየተሓሓስካ ኣብታ ዘለዋ ዝገብርዎ ስራሕ ዘሎ እዩ ነቲ ናይ ኤርትራ ጽቡቕ ክኾን ከሎ ነቶም ኤርትራ ኣብ ግዜኡ ንዶም ኢና ነቲ ማሕበረkom ድማ ንኣዳ ከይነውሕድ ኣብዚኣ ጌጋ ይርያነ ጽቡቕ ናት ናይ ዓድና ንዓድና ጥራይ ንህቦ ነቶም ኤምባሲታት ግን ኣብ ሕማቕ ነቐፌታ ጥራይ ክጥቀሙሎም ስለ ዝርየ እዚኣ ክጥረም ዘለዋ እያ ንግረ መንገደይ ኣብ ቅድሚት ሰላም ከይበልኩና ባእትዮ ኣለኹ ቢካዝ this has been in my ኣብ ልበይ ንነዊሕ ፀኒሐ ምክንያቱ ጽቡቕ ስራሕ ኣብ ኤምባሲታት ክስራሕ ከሎ ክብሪ ክንህብ ክንከላለ ነቶም ኣምባሳደራት ነቶም ቻርጅ ዲ ኣፌር ነቶም ሓለፍቲ ነቶም ማሕበረኮማት ጽቡቕ ስራሕ ክትብሎም ክትክእሉ ኣለኩም ኣይኖ እቶም ገሊኹም ትብሉ ኢኹም ግን ዝበዝሐ ሰብ በኣሉታ ጥራይ ክጠቕሶም ኢኻ ትሰምዕ now having said that ናብ ዓለምና ሽፍት ክንገብር ኢና ነዞም ሃብሮም ደቀይ ካልኣይ ግዜ ከይመረቕኩም ከይተሓልፉ እዚኣ ጥራይ ክብለኩም ደሊ ላይክ ምግባር እውን ኣይትረስዑ let's start Of missiles and airstrikes, there may be finally a small opening for peace in West Asia. The United States and Iran have completed the day one of their talks in Switzerland, with mediators saying the two sides have made encouraging progress. The negotiations come after US-Israeli war on Iran drew multiple countries, disrupted global trade routes and raised fears of a much bigger war across the region. The talks took place at the Swiss mountain resort of Bergenstock with US Vice President J.D. Vance and Iranian Parliament Speaker كم تريوا زلهم علمنا كاب كيناتن ورب كيناتن لومدو يفنجرت وق لومدو يتكوس لومدو يتهررم ولا يصنحنا بلنا الشغرات زنبرنا تسفاني سلام دما بتحد وجن لنا and this is a very good sign تسفاني سلام لنا تسفاني صبغ نجر كا قرب يزب لكم زلهم مخنياتو نزن خبتن خسر زل حيلي مودعتها يبلون سلازي سويسرلاند دما سلام مقابايا انجيدا تسفاني سلام دما ترخيب ولا كوا ودو انت ديبلنا بزخونه ساعات كفرس انت خونه صبوق زخونه مرداتا تبصح له يبللو جيدي فانس بعلو نتاخيبا كما كم سقايده بريس كونفرنس قد مقربت اللي زحبا كبكم prices and oil prices come down, millions and millions of barrels of crude and natural gas flowing through the Strait of Hormuz that weren't flowing before. But we also wanted to make sure that we actually set up the coordination mechanism so that we could demine the Straits of Hormuz, so that when there are the conflicts that inevitably come up, we can make sure we work through them rather than that leading to escalation, and that is exactly what we did yesterday. Number two, we also wanted to እንታይ ይብል ኣሎ መስለኩም ኣብዚ ብጣዕሚ ኣገዳሲ ነጥብታት እዩ ዝጠቅስ ዘሎ ኣብቲ ዝተገበረ ዝርርብ እንታይ ለውጥ ምፅኢኹም ከመይ ከመይ ይኸይዱ ንዝብል ክምልስ ከሎ ማለት እዩ ጄዲ ቫንስ መጀመርያ
ሓደ ካብቲ ነቲ ጉዳይቲ መን እዩ ከፍርሶ ዝኽእል ኢሉ ኩሉ ሰብ ዝፈርሃሉ ዝነበረ ነጥቢ እንታይ እዩ ንዑ ከፍርሶ ዝኽእል we all know እስራኤል ምዃና ብዝተፈላለየ ምክንያት ጌራ ከተፍርሶ ከም ትኽእል ስለዚ እንታይ ኢሎም ኣለዉ ተዘራሪብና ኣለና ንሓድሕድና ተዋሃኺስና ኣለና እቲ ሕቶ ድማ ዝኾነ ይኹን እንቅፋት ክመፅእ ከሎ ቅድሚ ነቲ ነገር ኣፍሪስካ ካብ ዜሮ ክጅምር ምፍታን እንታይ ዳ ብዝተኻለ መንገዲ እንታይ ክንገብር ኣለና ይብሉ ኣለዉ ነቲ ነገር እቲ ኣቐዲምና ክንዘራረበሉ ክንክእል ኣለና እንታይ እዩ ትዘጋጥም ዘሎ ኣበይ ክንፈትሖ ንኽእል ኣበይ ኣሎ ትሽግር እንታይ ክግበር ይኽእል ኢልና ተዘራሪብና ገለ ነገር ክንገብር ክንክእል ኣለና ይብሉ ኣለዉ and this is also one of the best decisions because at the end of the day እስራኤል ስለ ዝሃረመት ወይ እውን ሕዝብላ ስለ ዝሃረመት ጠቕላላ እቲ ናይ ሰላም መስርሕ ዝፈርስ እንድሕር ኮይኑ ትርጉም ክህልዎ ኣይኮነን ሓደ ካብቲ ተዘራሪቦም ብዘለዉ ድሕሪ ሕጂ እውን እቲ ፈተና ክጋጥም እዩ ኮፍ ኢልና ንዘራረብ ቅድሚ ናብ ዝኾነ ምኻድና በቲ መንገዲ ሸምገልትናትና ጌርና what is going on እስራኤል ዳ ትጋገደላ እስራኤል ድዩ ከም ዕንቅፋት ዝፈጥር ዘሎ ንፍለጦ እቲ ፀገም ኤግዛክትሊ ኣበይ ኣሎ ሎኬት ንግበሮ ሽዑ ነቲ ፀገም መን ሕገት ገብራሎ እንታይ ክግበር ኣሎ ክንብል ኣለና ይብላ ኣሎ እዚኣ ኣገዳሲት ነጥቢያ ምክንያቱ ሓንቲ ካብቲ ኩሉ ሰብ ዝፈርሃ ዘሎ ነትንያሁ ነዚ ነገር እዚ ስቕ ኢሉ ክሪኦ ከም ዝኾነ ፖለቲካዊ ዕምርናቱ ኣብኣ ስለ ዝምርኮስ ስቕ ኢሉ ክሪኦ ከም ዘይኮነ ብየማንን ብፀጋምን ሰብ ዝፅበዮ ዘሎ እዩ የጉርዕ እዩ ዘሎ ኩሉ ነገር ክገብር ከም ዝኾነ ነዝን ከፍርስ ስለዚ ዶንት ለት ሂም ንሱ ይኹን ሕዝብላ ተጠቂሞም ነቲ ጉዳይ ከፍርስዎ ዕድል ክንቦም የብልና እዮም ዝብሉ ዘለዉ build a mechanism, a similar mechanism for deconfliction for the regional ceasefire. As the President of the United States has himself said, sometimes these ceasefires just mean you're shooting a little bit less, but we wanted to make sure that we had the proper coordination set up so that if there is shooting, if Hezbollah fires at Israel or if Israel responds, if there are other conflicts that arise in the region, we're actually talking to each other and figuring out how to stop the shooting, how to make the region to invite IAEA inspectors back into. We, and this is probably what we're most excited about as Americans, the Iranians have agreed to invite IAEA inspectors back into their country. That is a major milestone for the American people and the first step in permanently denuclearizing or permanently ending a... እዚኣ ካልአይቲ ነጥቢ ድማ very important እዚኣ ኣገዳሲት እያ ተቐዳሚቲ ዘጋጥም ዘሎ ዕንቅፋት ኣብ ሊባኖስ ጠጠው መበልን ነቲ መስርሕ ናይ ሰላም ክኸውን የብሉም we need to figure out ኪንኡ ክንሰግር ነቲ ፀገም ድማ በይኑ እናረኣና ጠጠው ከነብለ ክንፍትን ክንክል ኣለና ብክልቲኡ ወገን ይብሉ ኣለዉ እቲ ካልእ ነጥቢ ነቲ ናይ ኒኩለር ናይ ኢራን ቀዳማይ ኣጀንዳ ናይ ዶናልድ ትራምፕ ተደጋጋሚ ዝብሎ ዘሎ ኢራን ኒኩለር ክትሕዝ የብላ ብዝተኻለ መንገዲ እቲ ናይ ኒኩለር ፕሮግራም ናቶም ጠጠው ከብልዎ ኣሎም ኢራን ድማ መብፅዓ ክትኣቱ ኣለዋ ኒኩለራዊ ኣፅዋር ከተማዕብል ከም ዘይኮነት ንዝብል ነዚ ነገር እዚ ብኸመይ ከነረጋግፆ ንኽእል ኢራን ኣብ ምንታይ ደረጃ ኣላ ኣይናይ ጉዳይ ክጎድል ዘለዎ እንታይ ክግበር ኣሎ ቅድሚ ዝኾነ ይኹን ፅፁይ ዘረባ ምግባርካ እቲ IAEA ዝብልዎ እቲ ኢንተርናሽናል ኣቶሚክ ኤነርጂ ገለ ዝበሃል ኣሎ እቲ if you know you just give me ንሱ እቲ ተዓዛቢ ኣካል ናይ ኒኩለር ማለት እዩ ኣትዩ ነቲ ኩነታት ንክዕዘቦ ኢራን ሕራ ኢላ ኣላ ናው ንኣሜሪካውያን ከምዚ ሓደ ብርቅ ነገር ገይሩ ክሸጦ ዝፍትን ዘሎ ጆ ባይደን ንገለ ይኹም ድማ ከገርመኩም ክእል እዩ ኩሉ ግዜ ሕራይ ምስ በለት እያ ኢራን so this is nothing new ግን ንJD ቫንስን ንዶናልድ ትራምፕን ዓባይ መሸጣ ክትኮኖም ትኽእል እያ ብዙሕ ስዕረት ኣጋጢሞም ብዙሕ ፍሽለት ኣጋጢሞም ይበሃሉ ስለ ዘለዉ ኢራን ድማ እቲ መስርሕ ዝግበር ዘሎ ጠቕላላ ክፈሽል ይደልይዎ የለዎም because it is important for them ናታቶም ኣገዳሲ ስለ ዝኾነ ስለዚ እቲ ተዓዛቢ ኣካላት እዩ ኩነታት ናይቲ ኒኩለር እንታይ ኣሎ ዝኩሉ ደብዳብ ተኻይዱ ኣበየናይ ደረጃ ኣሎ ከመይ ኣሎ እንታይ ኣሎ ከመይ ኣሎ ክርዩ ንሱ ንባዕሉ ንክርኢ ግዜ ክወስድ እዩ ኢራን ድማ ግዜ እውን ኣገዲሶም ስለ ዝኾነ ሱሳ መዓልቲ ስለ ዝኾና እቲ ናይ ኢራን ናይ ኒኩለር ጉዳይ ኣብ ድሕሪት ክኸውን እዮም ዝደልይዎ ዘለዉ ስለዚ ተዓዛባት እዩ ርዩ መርሚሩ ፈቲሹ ገለ ዝን ክብል እዩ ድሕሪኡ እንታይ ክግበር ኣለዎ ድማ ኔክስት ስቴፕ እዩ ንJD ቫንስ ግን ሓደ ዓባይ ነጥቢ ካብ ኢራን ሕራይ ከም ዝበለቶ ትሽየጥ ነገር ናብ ሚድያ ክትዝረብ ትኽእል ሒዙ መፅኡ ኢሎ and this is crucial draw at Fox News ከመይ ፕሮፓጋንዳ ክገብረላ ጀሚሩ ለረዩ Americans got two major agenda items crossed off during this meeting in Switzerland overnight. The big headline here, Iran, according to Vice President Vance, has agreed to allow inspectors from the International Atomic Energy Agency back into their country. This is huge, and it's very important as it relates to the detailed discussions on Iran's nuclear program, so that these inspectors can get a list of what the Iranians still have and what the Americans want them to get rid of. The second headline here, that Special Envoy Kushner was able to work out a deal with the Qataris that some of these unfrozen Iranian funds are actually going to be used to purchase American farm products and then feed the people of Iran. ሕጂ ሓንቲ ካብቲያትን ከም ትሪእዎ ኣለዎም ድሮ ከም ሓንቲ ዓባይ ነጥቢ ተረእያ ዘላ
تي تعذاب أكلنا تنيكولر كيدو أبي أمريكا ريو انتاي كجبر كم زلو وكماي كجبر كم زلو انتاي كونتات كم زلو انتاي كم زدلي صاب كبيو برقص تتعذاب أكل زبال مس أمريكا زسرح أمريكا سليا مخانك تفلت لكم قد محجب زعق زي استزربي نساتهم بمسير تنقرهم أمريكا ينقرهم زنبرون تعبريت هذا ما نيران أمتك كم تتوقعوا لون زذكريو نزع بقمت بمتهاو دما حجون إيران حراي لا سلامتاي بمسرته أنا نيكولر كفري ويون نيكولر واسوار نخسرح يهندد على لغي بلتن إيران عند حرا أمريكا كوينات كم زيت جبرن كم زيت وررن جارانتات يعتلي أنا نيكولر كيف راحو خيد خليه تبلا لا كالاي إذا كوينات إذا حدا نجر كالاي نيكولر سلازهبهم وش ما تحرموز يتك عند نيكولر وكو تصرحهم براي تتكملون يا مفرارة راي مفراري تم فرارها عمناتو نقول لي مهناتو كده نبراش رايو دراشان نيكولر زلو يلن تمالت رئيس يوكرين أما أكل موسكو كبيت وخنا حدا قاوري ذات الله سو نيكولر هليكا بزح نقرون كتقبراي تخليها تزبلت نيكولر جن حرمز دونالد ترامب نك فرق مزبلة كبا بلا ما سيومه درو ويجمير دونالد ترامب مالتي لك كمزي وصلنا يركانا بتوصل خا حدا قبر كي رقص أبي لك هذا خده كما جيرومه سلازي كابتن نيكولر كتقاملو زغلو نيكولر رغيبه مالو سدما وشمت حرمزيو سلازي اتي نيكولر رواز وار كم لاست اوبشن صقم تمسي خد قبره تخل جن نوعو كتبل هيوت كان هيوت هاجر كان هيوت زبخان كتبلاشو نبورا يكونن زبليو سلازي حفشا انت يم زبلو زلو احنا نت نيكولر نقدف صقم يبلنا راي قبل علينا زلو امريكا غارانت كتاتلو حماق كتقبر كم زي تغل نتي زاتو تو غارانت كتحس تجميرا دما احنا بوشمت حرمزن بخالوت نتن هاجرات عرب نقبرو زلنا غيرنا كنبر كوكومينا كم زحجت أبدي فتوهم مديل مسيهم زلهم كم مخن قبركومينا إلى مالو. This is very crucial. كالاي دما بعلو جيدي فانس قبل خلوه سمعوه. With proper oversight to make sure that we're accomplishing the objectives that matter for everybody. So those are the things that we wanted to accomplish. We came here, we did exactly that. The way that I think about it is very simple. We laid a very good foundation for a successful final deal. The final deal is the house. We set the foundation, we haven't built the house. Nuclear talks on the economic أجي كاليتي أبزيا حنتنت بزبالكم كهاك نقرأكم. One very very crucial. جنزب ناي أمريكا كاب العراق كاب مني خاطب له كاب قطر ناب إيران خيد مخانيز نقرزله. زي جنزب دمان تاجروا مسكي دونالد ترامب بزا جنزب زيا كذ قالوا له ده اليوم سلسله كيمي غير كه جنزب حنت نجر كي رخب كاب كوينات تسعير كغلا وش متحرموز أبيدهم كل نجر نجبر كله توسخ جنزب كتبهم مليسهم كحيلو سعرتنا تنابك معلم كتا جدال نادي خدالي خايب الونيرم سلزنا تنجنزب تاجروا من زين جنزب زين مجمر أنا إيرانيو هنا حزنا يزرت أنا أجري ما نفنو زلنا نتجنزب تناس وأركض كمولي يكون يبلون يرام كم يجركم check تجبروا يلو عداش مفتعد مع رخيمنا يبلو إذا جنزب زي كاب أمريكا أخلق جزاي ويونزخون أنا يحرشان من مدهني ديو مقبديو زد اليوم كاب أمريكا خجزويم كاب أمريكا تجزيد ما ناب إيران نابز بإيران كأتيب للو أجي زيارة أيوة مجمريا إذا جنزب زي نيرانويان يدليومي كل تجنزب دما نسوار يكون زتكمل إيران حسيم يمكم زبرو ولا والنسوار يدليوم تقينو مدهني تجزول جنزب ترغيبهم نتن مدهني زتكمل زنا برنا نسوار كتكميم that's no problem إيران جن تنجنزب نا أمريكا بزي جد ندونالد ترامب زي وارد حفرت كم سمع كم زي مقارن تسعير كان غيب بهالمشفن تيجبر له تتحيزن زلوا جنزب كوز عين مدهنيت كأمريكا كابت كامباينات أمريكا زد اليوم تقينو نحرشان نبرت ويونجلا نجر زد اليوم تقينو كاب أمريكا خجزويم جنتاك ولدي دونالد ترامب تتنجنزب أب أمريكا يستقبل لنزلوا أب تكالات أمريكا إنفست يخونا الله يبلو نيرانويان ك they have no problem ترايت نبرت بقع يخون تزد اليوم نجر يخون نبر كأمير ولا كاب دبي كتجوز خلاها كاب إمارات كتجوز خلاها ونكو إمارات يكون تفريق so you can buy from نابنت نبرت على كأمريكا ترايت كتجوز زلكا by the way أبتني negotiation ستايله مالو كل زين أجرزي perfect أنت توديو علميت نفرتي نايم جوازيا كاب أمريكا خجوز مخانو منتسبة ميعملو سلزي إيران they have no problem كاب أمريكا نبرت كتجوز اليوم it's just جراكم من جل مليكم من غيركم سرعات كتير تفتنوا لهم تراي جرف ويلهم دونالد ترامب ما يقبله سلزي تي تريك كما يجيرهم نتي ناي دونالد ترامب بيز ويزبل زلوا جنزب توهيبهم زبل زلوا جنزب نعم مثالا ديكونه ناب أمريكا يكوف كاب أمريكا يكجزاء نبرت سلزي نأمريكا نربح زلنا نتيلهم إيران تجمع يكونن نأمريكا ويانون كم تزدل ويقبلوا ما يكلني
ስለዚ ኢራናውያን ግን ተኸልኪሎም ዝነበሩ ተጨውዩ ዝነበረ ገንዘቦም ይምለሶም ስለዘሎ that's a good thing ኩሉ ዝንሪዮ ዘለና ኢራን እናሰዓረትን እናተዓወተትን ትወፅእ ከም ዘላ ጥራይ ዘክድ ሓደ ድሕሪ ሓደ ትነጥቢ ኢራን ስለተዓወተት ትረኽቦ ዘላ ዳምበር ኢራን ስለዝፈሸለት ኢራን ስለዝወደቐት ዝኸውን ዘሎ ይኮነን ስለዚ ወላ እኳ ዶናልድ ትራምፕ ከፍርሶ ቁሩብ ተሪፍዎ እንተነበረ it is a good sign ንቐፅል And the inspectors heading into Iran and also the purchase of American farm goods, two major agenda items for the Americans. The Vice President also laid out some of the pillars that were takeaways from the meeting in Switzerland. And one has to do with that deconfliction line to ensure that if shooting starts again, ultimately there's a way to rein back in all parties. Now, we don't know if the Israelis are part of that deconfliction. So far, according to our reporting, they have not signed any sort of document or agreed to terms as it relates to their activity in southern Lebanon. And as we heard just last hour in the remarks that we aired from the leader of Hezbollah, Naim Qassem, they want to see a full Israeli withdrawal from southern Lebanon. The other issue that the Vice President talked about is the Strait of Hormuz, saying that the technical details in working out how this will advance in the future were actually agreed to in Switzerland. We heard yesterday from President Trump, who left open the option of actually taking over the Strait of Hormuz, saying that the United States could act as a guardian angel of the Strait and actually... ከም ትሪእዎ ዘለኹም ብዙሕ ነጥብታት እዮም ተዘራሪቦም ዘለዉ ኣብዛ ሓንቲ መዓልቲ ተስፋ ዝህብ ዝመስል ዝርርብ ድማ ኢና ንርኢ ዘለና ናው ሚልዮን ምክንያታት ኣሎ እዚ ነገር እዚ ንክፈርስ there is so many possibilities ነዚ ነገር እዚ ክፈርስ ማለት እዩ ግን ነዚ ኩሉ ብድሆታት ሰጊሮም ብሓደ ተራኺቦም ኣብ ደሓን ዝኾነ ምርድዳእ ክበፅሑ ምኻሎም ጥራይሲ ዓብይ ኮምፕሊመንት እዩ ክወሃቦ ዝግባእ ብፍላይ ጄዲ ቫንስ ዝመርሖ ዘሎ ልኡኽ ዶናልድ ትራምፕ to his credit to بقالك فالو ولا كانت زررب كبلاش مونغو اغرغر غيرو نيران كدبدب يدو كارمكم يدو نتوم تزاتي زلهم كم ديت ملوسنا عطون كغبركم يدو يلو نتزربا نتزررب كبلاش تفتني حج كنريا خلنا كبلاش يلزفتونو اسرائيلاويان نتوم اخررتن قرب عقابت نخفطرو لهم وي نخيفيل زغبري مسلالو بدحر مغارجا كن تزراريبم እቲ ዶናልድ ትራምፕ ዛረበ ዘሎ ኣብቲ ባይታ ዝቕየር ነገር የለን ዝበልዎም ይመስሉ ኢራናውያን to some extent ኣብቲ ጉዳይቲ ኣብዚኦም ዝመስሉ ንጥብታትን ምስ ኣሜሪካ ክረዳዱ ምኻሎምን ሓደ ሓበራዊ ምርድዳእ ክገልጹ ምኻሎምን ኣዝዩ ጽቡቕ እዩ ምክንያቱ ትዝክሩ ኢኹም ኣብ ኢስላማባድ ድሕሪ እቲ ናይ 39 መዓልቲ ውግእ ንመጀመርያ ምስ ተራኸቡ ድሕሪ ሙሉእ መዓልቲ ዝርርብ ብዘይ ዝኾነ ይኹን ፍረ ተበቲኑ ሓደ ክንገዙ ግን ምናልባት ኣብ ካልእ ግዜ ክንቅፅሎ ብዝብል ዝኾነ ይኹን ፍረ ከይገበሩ ከም ዝተፈላለዩ ዝከር ኮይኑ ከምኡ ከይከውን ዓብ ፍርሂ ነይሩ ሕጂ እውን እንተኾነ ካብኡ ናብኡ ኣገለገለ ነጥብታት ክረዳዱ ክኢሎም ኣለው እዚ ድማ ፅቡቕ ምብጋስ ይመስል again ደይ ዚሮ ከለና ኢና ዝኩሉ ንዛረብ ዘለና ሱሰ መዓልቲ ለቕድሜና ኣብ ቀዳመይቲ መዓልቲ ከይበፅሕና ክንደይ ዕንቅፋት ገጢምዎ ኣሎ ትርኢ ኣሎ ሱሳ መዓልቲ ማለት ለካ ከባቢ ሱሳ ሶምናት ወይ ከዓ ሱሳ ወርሒ ጌርኩም ሰድዎ ምስ ናይ እስራኤል ኣካይዳ they will find a lot of reasons ነዚ ነገር እዚ ከም ዝፈርስ ንክገብርዎ ምከዝ ንነተንያሁ ፖለቲካዊ ዕምሩ ናቱ እዩ ኣብ ጣውላ ዘሎ he must make sure ገለ ነገር ገይሩ ንእስራኤል ዓወት ትረኽበሉ መንገዲ ክፈጥር ክኽእል ኣሎ ዓወት ዝበሃል ድማ የለን ሓድሽ መፅናዕቲ ከም ዘረጋገፆ حدش عبد مثلا تاب إسرائيل كم زرقا قصو زبصحو أبي له مسلكم لم يشويو كند من تاي أبي إيران تعويتها زبل دمسي لعلبة تعكم زلاب سمعوهم زي مثلا تزي. Fascinating to see almost 100%, 92% of Israelis believe Iran is winning the war. Won the war, is the winner of the war. Yeah. Oh wow, that is interesting. That is a crazy number, and 83% think it made Israel's long-term security weaker. Even I'm not that convinced that's the case. I think it is the case, but like, okay, one can make the argument they're very degraded. The US just bombed the hell out of them, etc. Americans think, I don't know if the latest poll, but from a couple of months ago, that the US won the war. Yet you look at Israel, 92% believe Iran is the winner of the war. That is a crazy. Here's how I look at it. حدش مصنعات إسرائيل كم زرقاقصو لتيست عميتاوي إسرائيلاويان إزيست قبر كوينات إيرانية تعويتات اليوم زبلو زلو حزبي إسرائيلي زي مالت زي دونالد ترامب بنيامين نتنياهو بيبي عوض رايان سلطانو كتقص له تخل نيرا عوض بعوض كمان سفح عوض كون نيرو now 90% إيرانية تعويتا إسرائيل إن أمريكا نخلتهم أمبركي خاطم يوم زبلو زلو ولا أمريكا كم يجن كنا إسرائيل جاي يكونن كباب 8% كنت هاي بلو قداسي نا إسرائيل security أبز قدر شجر ودي قوي له زقول له زقبر زنبرنا إسرائيل security مفتوحين مقباري زبالير وين
نتنياهو زغبر عندرا نت سكيورتي نا اسرائيل ابز خبره درجه ابصحو يبللو እዚ ማለት ድማ ነተንያሁ እቲ ምስ ሓማስ ዝገብሮ ዝነበረ ጉዕዞ ኣብ ኦክቶበር 7 ዝፈጠረሎም ፀገም ብሰንኪ እንደራ ናይ ነተንያሁ ዘጋጠመ ይክብሉ ፀኒሖም ብዛዕባኡ እውን ከምቲ ዝድለ ኣይተፈተሸን ኣሎ እዮም ዝብሉ ብዙሕ ነገር ተሓቢኡ ከም ዘሎ ይዝንገር ሕጂ ድማ ናብ ኢራን ዝገብሮ እንደራ ድማ ዝገደደ ፀገም ሒዙሉ መፅሉ so he has very few months 4 ወርሒ 3 ወርሒ ተሪፍዎ ዘሎ ኣብተን 3 ወርሒ ገለ ተኣምር ክገብር ተዘይኪሉ ዝመፅእ ዘሎ ምርጫ ወርሒ 10 ተቢሉ ዝካየድ ሕማቅ ስዕረት ከጋጥሞ እዩ ስዕረት ማለት ግን ነተንያሁ ድማ ቦቱ ናይ ፕራይም ሚኒስተሩ ጥራይ ኮነን ክኸስር ዋላ እውን ናይ ኣብ እስር ቤት ናይ ምእታው ተኽእሎናት እውን ዓብዮም ዝብሉ ዘለው ስለዚ በዚ መንገዲ ክትሪኦ ከለካ ነተንያሁ ነዘን ሱሳ መዓልቲ ቀሲኑ ክድቅስ ከም ዘይኮነ ኩሉ ዝከኣሎ ክገብር ከም ዝኽእል ንምግማት ክሳዕ ክንዱ ኣይከብደካን እዩ so these are many reasons እቲ ኩነታት ንሪኦ ዘለና ክሳዕ ክንደይ ሓደገኛ ክኸውን ከም ዝኽእልን we might witness a lot of troubles ኣብ ቅድሜና ብዙሕ ሽግር ክንርከብ ንኽእል እዮም ዝነግሩ ዘለው ካብኡ ውፅእ ኢልና ንእሽተይ ካልእ ሓበሬታ ክንበኩም there is also this another breaking news this morning with a Fox News alert, and it's a big one. Just moments ago, UK Prime Minister Keir Starmer resigning after mounting pressure from the Labour Party and the public. My party is asking now is whether I am best placed to lead us into the next general election. I have heard the answer of my parliamentary party to that question, and I accept that answer with good grace. Every decision I've taken has been ريوزلهم ناي UK Prime Minister Keir Starmer سلطانو كم زغدفه نخغدف كم استجددن سلطانه يغدف على قيلو مجلس يبلو Victories like this one should make a leader impregnable in office. But Keir Starmer started with low net favourability, from which his ratings fell further. There were brief upticks when he first met Donald Trump or later resisted joining Trump's Iran war. His ratings hovered around the lows of Boris Johnson and Liz Truss. كم تريوزلهم كير ستارمر ولا قوات بارتي بسفح عوت نفس الآن كمت انتخاله كم تريوزلهم أبز تحت الدرجة نيتسأل أن الدرجة كم زبط حيم زنقر زلو أزيد ما نعو كابت زمت زلو من رجع حماق سعرت بارت خقات ومصل زغل انت وحده نعو آليخا قال نعو كالي تكيكا ادلكا كتريالو تخل من قد كرك خلالو نكير ستارمر أبزي ميدياتات بزع زي تقصوا جن أنا خطقص زدلي معناته بسفعون سلدي شفنايو نكير ستارمر ودكت مرأيا نايتي ودكت نايكو طبعا عاد إنجليزي UK economically إن دقيقة غيزة الحجر مخانا جهدوا خين له نزك بالزجددن ويون كمنتهي تبجيس كان زبل دما أبز حلفة شوعات عمد جله maybe حد حمشة شدش برايم مينستر بس يعمله إذا ما دما كم محاضرة زخل هجر يلا كم محاضرة بقع ببقعت كم محاضرة زخل مراحي يلا سلامتي كم غينو ما أصل زغني كونه زلوا سجم أزي كبيت سل زغني درس تي سجمات نايتي تي زلوا قطباو شجر كم دما محبر سباو شجر صدقني يركنا بحماق كيت كان لخاز فترة سجمات كل دم أمريكا كاب تقلوا دما بتك كاب بريكزيت لهم كاب فصح كلوا وينتعبيتنا توم قال ملاك حيالات مسيلوهم يعني قدم تاريخ تنببو قال خم قدمهم زلوا مسيلوهم كبير با حبرت وتيو ما يتعامون كتبوا مليسي زد خمزل immigration أجمعهم كيف تحكي تجي ما بسحت نهجرات كود كخلونا حتى يمكن بالعز جمر ملكتنا يودكتنا حنت هاجر وين حدا نكسنت نحت كان يمبلعيو عندي مرأة أنا نحت كان مبلع دما أبيو كيز رزلو بفلايتهم سعادو دك عدينا بهالتي تراينا تريفنا سدتني هذا بلي عمنا وأنا دي زارو حنت زي فلت أبزي كي تمهروا متيونا تعدلات من تلو ما يبلو سلامتاي سنفات سلزخونهم telling you كم قاعد يقنا تزارب أب عد خاكت عوتلو زي تقول سنف سلزخون كتر يزولانه عدلات كباخان لا على نسدتني زب سبيله I live in Switzerland anywhere you go ود عدي advantage له العلاقة بزخوني يخم ملك كباخان لا علي advantage يسلو لذي أبتودر كتعوسله زي كالكا نحدا إرتراوي سدتنيا بزي حقه من قدمتيو أفقد برخاتات بحسر واقع دسرع زلو نسي كاب سرح دوس أنا زلو الكاب منين كتبل
ብቃት ከም ዘይብልካ ዓቕሚ ስለ ድስኣንካ ትኩድወት ክትወዳደር ስለ ዘይትኽእል ዝግበር ዘሎ እዩ ኩሎም ዞም ፀጋም ትሪእዎም ዘለኹም ሪሺ ሱናክ በሎሊስት ገለመለገሊኦም እውን ኣጉዲለልኩም ኣለኹ ካብ ስልጣኖም ዝተገለፉ እዮም እቶም ክልተ ናይ ፈረንሳን ናይ ጀርመንን ድማ ጀርመን ንባዕሉ ኣብ ቅልውላው እዩ ዘሎ ኣብዚ ቀረባ ካብ ስልጣኑ እውን ክግለፍ ይኽእል ይኸውን እዩ ጥቁ ዘሎ ናይ ፍራንስ ግን ዕድመ ስልጣኑ ወድዩ ንሱ እውን ቅልውላው ዘለዎ ሃገር እዩ ዝገድፍ ዘሎ ስለዚ ኤውሮጳ ከቢድ ዝኾነ ሓደጋ ወሪድዎም ኣሎ but there is also another very crucial point ኣብዚ ብፍላይ ናይዚ ኪር ስታርመር ኣብ ምውዳቑ ዓብ ተራ ዝተፃወተ ኢለን ማስክ እዩ ኢለን ማስክ እንታይ ገይሩ ቅድሚ 1 ሰዓታት ጥራይ ከሪአኩም እየ this is very disturbing. In 1982, in my town, there was one mosque. There's now 45. I'm not going to talk. I don't talk about what I've seen or what I've read. I talk about a life experience of a town that has changed beyond belief, and it hasn't changed for the better. So let me just show you a quick video from my hometown. እዚ ትሪእዎ ዘለኹም ቪድዮ ኢለን ማስክ እዩ ሼር ገይርዎ ዘሎ ኣብ ኦልሞስት ክንደይ ሰዓታት እዩ 16.5 ሚልዮን ሰብ ሪኦሞ ነይሮም እቲ ዝዛረብ ዘሎ እቲ ፋር ራይት ዝበሃል ወይ እውን ኣኽራሪ ብሪጣንያዊ ቶሚ ሮቢንሰን ይብልዎ ናብ ፖለቲካ ዝወዳደር ዘሎ እዩ ኢለን ማስክ ድማ ፕራይም ሚኒስተር ክኸውን ዝደፍኣሉ ዘሎን ገንዘብ ዝህቦ ዘሎን ዓብዪ ኤክስፖዠር በቲ ናቱ ኤክስ ፕላትፎርም ከምኡ ድማ በቲ ኣልጎሪዝም ዝቋፀሮ ገይሩ ፓምፕ ዝገብሮ ዘሎ እዩ ንኪር ስታርመር ንከውድቆ ከም ሕሱም ይፀሪፍዎ ዓዊትሉ ድማ ኪር ስታርመር ተቐሊሎ ይወርድ ኣሎ ሕጂ እዚኦም ኣኽረርቲ ካብ ዶናልድ ትራምፕ ንላዕሊ ኣኽረርቲ ዝኾኑ ናብ ስልጣን ክመፁ ኢለን ማስክ ትሪልዮኔር ናይ ዓለምና ላይክ he doesn't need ነዚ ሓደ ነዚ ፖለቲከኛ እዚ ናብ ስልጣን ንኸምፅኦ ኢለን ማስክ ሲ ልክዕ ከምዚ ንስኻትኩም ኣብ ድኳን ከይድኩም ሲ ሓመን ካፕቺኖ ወይ ካብ ቡንክ እንደይ ኣብ ዓድኹም ኣይፈልጥን ያባና maybe 6-7 ቅርሺ ዝበፅሕ ከፊልካ let's say ወይ 4 ቅርሺ ንበሎ 4 ቅርሺን 50 ኢሎምካ 5 ቅርሺ ይብካ ማለት 50 ሳንቲም ነቲ ቲፕ ውሰዳ ትብሎ ምሻል ሓደ ግዜ ከምታ 50 ሳንቲም ዝገትፍ ዘሎ ከምኣ ጌርኩም ወሰድዎ ነዚ ሰብዚ ናብ ፕራይም ሚኒስተር ንኸምፅኦ ዘድልዮ ገንዘብ ንኢለን ማስክ ሲ 50 ሳንቲም ቲፕ ከም ዝገብር ዘሎ ጌርኩም ወሰድዎ ውሕድ ሚልዮን እዩ ዘድልዮ ኢለን ማስክ is a trillionaire ገንዘብ እውን የድልዮን at some point ገሊኡ ክገርመኩም ኣብቲ ፕላትፎርም ናቱ ልዕሊ 200 ሚልዮን ፎሎወርስ ኣለዎ እቲ ኣልጎሪዝም ድማ ኣብ ኢዱ ዘሎ ነታ ቪድዮ ፓምፕ ክገብራ ክእል እዩ ብዙሕ ሰብ ከም ዝሪኣ ክገብራ ክእል እዩ በቲ ኣልጎሪዝም ናቱ ገይሩ ስለዚ ብዘይ ገንዘብ 5 ሳንቲም ክሃበ ኣድቨርታይዝ ይገብረሎም ኣሎ and this is how he is going to play the game if he doesn't like you ዲሞክራሲ እንድሕሪ ኮንካ you're done ኢለን ማስክ እንተደይደሊካ you're done ሃገር ድሕሪ ሃገር ንዶናልድ ትራምፕ ከመይ ገይሩ ኣብ ስልጣን ኣምፅኡ ወሪና ኢና ሓንቲ ቪድዮ ኣላ ከድኩም ረእይዋ ምን ጆ ሮገን ዝበሃል ክዛረብ ከሎ ዝበላ ምርጫ ከይተወድኦ ከሎ ኢለን ማስክ ሲ ከም ዝተዓወተ ፈሊጡ ነይሩ ኢሉ how because he has tools ኣብ ሳተላይትን ገለመለን ገይሩ ሲ እቲ ምርጫ ከይተወድኦ ከሎ ሲ ኢለን ማስክ ፈሊጡ ነይሩ ዶናልድ ትራምፕ ከም ዝዕወት ኢሉ ነጊርዎም ከዓ ዶናልድ ትራምፕ ክዕወት ኢልዎ ስለዚ he has tools that probably we don't know እዚ ማለት እዚ ድማ ነዚ ሰብ እዚ ክመፅእ እዩ ዝደልዮ ዘሎ ክኸውን ዲ ኣይከውንን ተመሳሳሊ ልክዕ ከምዚ ድማ ኣብ ጀርመን እቲ ፋር ራይት ዝበሃል AFD ኣልተርናቲቭ ፎር ዶይችላንድ ኣብ ስልጣን ክመፁ ይደልዮም ኣለዉ ኩላቶም ሓንቲ ናቶም ምልክት ስደተኛ እዚ ሕጂ ነስላም እዮም ዝብሉ ዘለዉ ካብቲ ዓዶም ንክስገጉ ከውፅዎም እዮም ዝደልዩ ዘለዉ እዚ ትሪእዎ ዘለዎም ድማ UK go to hell ይብሉ ኣለዉ I don't understand ከመይ ገይሮም እዮም ከምኡ ዝብሉ ዘለዉ ሓደ ግዜ ከም ስደተኛ ኣብቲ ዓዲ መፂኻ እትብሎን እትገብሮም እውን ክትፈልጥ ኣገዳሲ ይመስለኒ ኣነ ዩኬ ወይ ከነዞም ኣኽረርቲ ፈትዎም ይብለኩም ኣለኹን ግን ላይክ ኣብቲ ዓዲ እንተመፂኻ እውን ቁሩብ ክብረት ክህልወካ ክኽእል ኣሎ እዞም ሕሉፋት ሓደ ዝገብርዎ ነቲ ህዝቢ መራ እዮም ዝገጥዎ ክነግረኩም ኣነ ኣብዚ ዓድኻ ይኮነ ናታ ዜግነት ክትወስድ ትኽእል ኢኻ ፋይን ዜግነት ክቡኻ ክእሉ እዮም ግን እንተወሓደ ሲ ቁሩብ ስኽፍሲ ክትብል ክትክእል ኣለካ ስክፍታስ ክህልወካ ኣለዎ እሞ ከዓ ፖለቲካ ከምዚ ረሲኑላ ኣብ ዘሎ ግዜ መፂኻ ከምዚ ዓይነት ዩኬ ናብ ድሃር ነፍሳት ናበልካ ክጭርሕ እውን ነውሪ ፅቡቅ ኮይና ይስማዓኒ ኣነ ክገርመኩም እዚኣቶም ሕጂ ዜግነት ዘለዎም ክኾኑ ክእል እዮም ንክንደይ ስደተኛ ግን ሓደጋ ይትውዎ ኣለዉ ብኣመራ እየ ተሓዝናኒ ከምዚ ስድነት ናይ ገለገለ ፅጋባታት ነቲ መስኪን ብዘይ ወረቐት ዝነብር ዘሎ ተፀጊዑ ዝነብር ዘሎ ሓደጋ እዮም ዘእትውሉ ንሶም እኳ ሓንቲ ይኮኑን እዮም ገንዘብ እውን ክህልዎም ክእል ክጣበቑ
زي حقاوي تسقيعو زنبر زلو سب ግን ብሰንኪ እዚኣቶም ብሰንኪ ንቑስ ይነድድ ርሑስ ከም ዝብልዎ እዚ እጅ ትሪእዎ ደሎም ኣነ እጅ ክዳኖም ተኸዲኖም ነቶም እስላም I'm not talking about that ባህሎም እዩ ሃይማኖቶም እዩ ኣብ ዓዲ እንግሊዝ ድማ ዲሞክራሲ ኣለና ሰብ ድሌቱ ከኣምን ክእል መሰሉ እዩ እንድሕር ኢልካ ፋይን ሕጊ እንተዘይብልካ ክትክልክሎም መሰሎም እዩ መሰሎም ኣኽብረሎም እንተደየላ ሓሲኻ ኢኻ ትመሰል ትብል ዘለኻ again ኣነ ከም ኤርትራዊ ኮይኑ ክሪኦ ከለኹ ነፍሲ ወከፍ ሃገር እንታይ ዝብለኩም ኣነ ብኤርትራ ዝኾነ መንግስቲ ኣብ ዓለም ዘሎ ክእዝዝ ኣይደልን እየ ኤርትራ ህዝቢ ኤርትራ ጥራይ ክእዝዝ ዘለዎ ባህላየ እምነት ናተይ ነጊረኩም ንዩኬ ድማ እቲ ህዝቢ ድሌቱ ክገብር ፀገም የብለና ዓዱ እዩ ምክንያቱ ስዑድያ ከምዚ ግበሩ ዝብሎም የለን ንኢማራት ከምዚ ግበሩ ዝብሎም የለን so ወላ እውን ዴሞክራሲ ይኹን ዩኬይ at some point ንሕና እንደልን ኢና እዚ እንድሕር ኢሎም that's their choice ከተኽብረሎም ክትክእል ኣለካ who are you ኣብ ዓዶም መፂኻ ተሰዲድካ መፂኻ ፈንጣሕጣሕ ክትብል እውን ነብሩ እኳ እዩ ንኩሉ እየ ዝብላ ወላ ኤርትራዊ ኹን ወላ ጋናዊ ኹን doesn't matter ናብ ጎረቤት እንተኸይድ ኸይድካ ናብ ስደት ተረኺድካ ነቲ ዓዶም ነቲ ባህሎም ነቲ ኣነባብሮም ከተኸብርሲ ኣብ ፅቡቕ እዩ እዚ ማለት ግን ሃይማኖትካ ቀይርካ ባህልኻ ጉሒፍካ ይብል ኣለኹን ግን certain degree of respect ነቲ ካልቸር ናይቲ ዓዲ ክህልወካ ግን ፅቡቕ ኮይኑ ይስማዓኒ that's how you act in Saudia ኣብ ሱዑድያ እንተረኺድካ ትገብሮ ከምኡ ኣብ ኢማራት ተኸይድካ ክትጥንቀቕ ኣለካ ንኣብነት ኣብቲ ገማግም ባሕሪ ክትክደኑ ዘለካ ኣገባባት ኣለዎ if you don't follow those things ኣብ እስር ቤት ክትውሃ ክእሉ እዮም ኣብ ቀጠር ወይ እውን ኣብ ኢማራት ምክንያቱ ዓዶም እዩ the same principle should apply somewhere else as well of course ኣብዚ እጅ individual rights ኣሎ ዲሞክራሲ ኣሎ ድሌትካ ክትገብር ትኽእል ኢኻ ይብሉ እዮም but there is also this aspect ንሳቶም እቲ ዲሞክራሲ ንዓታቶም እውን ኣብ ውድድር ስለ ዘስዕሮም ዘሎ they are just ብፍላይ እዚ ሰብ እዚ ነዞም እስላም ግዳይ ገይሩ ቀንዲ ፋንድ ናቱ ድማ ካብ ኢማራት እውን ፋንድ ኣለዎ ዝበሃል ነዞም ኣኽረርቲ እስላም እስልምና ዳርጋ ነቲ ኤክስትሪም ሙስሊም ገለ እዮም ዝብልዎ ግን ነቲ ቲፒካል እስላም እውን ክሰብርዎ ዝደልዩ እዮም ኣብ ዩኬ ብዙሕ ግዜ ኣብ ኢማራት ከይዱ ኮንፈረንስ ዝገብር ምስ እስራኤል ጥቡቕ ዝምድና ኣለዎ and then Elon Musk is pumping him but algorithmin በገንዘብን so we will see a very difficult situation that's why ድማ መራሕቲ ናይ ኤውሮፓ ሓደ ድሕሪ ሓደ ክግለፉ ክንሪኦም ንኽእል this is nothing surprising where does that leave you ከም ግለሰብ ኣብ ዩኬ ዲኻ ዘለኻ ኣብ ጀርመን ዲኻ ዘለኻ ኣብ ፈረንሳ ዲኻ ዘለኻ ኣብ ቤልጅየም ዲኻ ዘለኻ ዩኬ ዲኻ ዘለኻ ስዊድን ዲኻ ዘለኻ ስዊስ ዲኻ ዘለኻ it doesn't matter ኣበይ ኣለኻ ኣብ ኤውሮፓ እንተለኻ ኣብ ኣሜሪካ ዝገደደ ካናዳ ከም something is changing ስደት እናተቐየረ እዩ ዝመፅእ ዘሎ ነፍስኻ ይተተዓሻሹ ክብለካ ከለኹ እንታይ ማለት እዩ ኣብ ገዛኻ 12 ቅያር ጫማ ገዚኻ ቲቪ ካብ ሓደ መንደቕ ናብ ካልእ መንደቕ ዝኸይድ ኣርማድዮ ሳሎን ናይ ሚልዮነራት ዝመስል ጌርካ መኪና ልዕሊ ዓቕምኻ ጌርካ ፈንጣሕጣሕ ትብል ዘለኻ boy things may change someday ስለዚ ቀዳማይ ክፀረካ ዝኽእል ገንዘብ እዩ መጀመርያ ጥዕናኻ ሓሉ ሂወትካ ሓሉ ካልኣይ ድማ ገንዘብ ሓዝ because ገንዘብ ይፀረካ እምበር ኣይትፀሮን ኢኻ at some point ክጠቕመካ ዝኽእል ገንዘብ ሓዝ ኣብ ስደት ኣለኻ ዓድኻ ኣይኮነ ነገራት እናተበላሸው ከይዳ ኣሎ ቁጠባ እናተበላሸው ከይዳ ኣሎ ተጠማመት እያ ኮይና ዘላ ዓዲ ስለዚ think very careful ነዛ ቪድዮ ዝረኣኹማ I really hope ዩኬ ይኹኑ ኣብ ኤርትራ ይኹኑ ኣብ ኤውሮጳ ይኹኑ ኣብ ኣስትሬልያ ይኹኑ ዝገደደ ተጠንቀቁ ነገራት ይቀያየሩ ስለ ዘሎ ኣስተውዒልኩም ዝኣኽለኩም ፕላን ቢ ክህልወኩም ኣሎ ገንዘብ ድዩ 5,000 ድዩ ዘድልየኩም 10,000 ድዩ ዘድልየኩም ኣቐምጥዎ እዚ ገንዘብ እዚ ዝኾነ ነገር ፋሕ እንድሕር ኢሉ እንተወሓደ ሓደ ዓዲ ኣለካ ካልኣይ ድማ ዓዲ እንዳ ኣብ ካልእ ዓዲ ከይድካ ንክትነብር እውን ትኽእል ኢኻ እዚ ማለት እጂ ፅባሕ ንጎ ክሰጉኹም እዮም ይብሉ ኣለኹም ግን ለንቀናይ ኣብ ቤልፋስት ዝበሃል ኤርላንድ ዘጋጠመ ሪኢኹም ኢኹም ሓደ እስላማይ ሓደ ፀሊም ባሶር ይኽረታ ገለ ስለ ዝገበረ ሓደ ፃዕዳ ገዛ ናተው ክንደይ ችግር ፈጢሮም ነይሮም እዚ ድማ ዝተኸዘነ ሕርቃን ኣሎ ክነግረኩም ሰባት ኣብ ዓዶም ክጥዕሞም ስለ ዘይክእል ዘሎ ሕነ ቀረናት ንጓዕማማት ከም ዝበሃል ነቲ መስኪን ህዝቢ ኣብ ኖርማል ስራሕ ዝሰርሕ ዘሎ ንሱ ዝምንጥሎም ዘሎ ይመስሎም ስለ ዘሎ ሚልዮነራት ዝወሰድዎ ገንዘብ ንዓኻ ኣባኻ ከውፅዎ እዮም ዝደልዩ ስለዚ ካብ ሕጂ we better be careful ነዚኣ ክብለኩም ይደሊ the situation is changing very very fast and ናብ ኤውሮጳ ኣብቶም ካልኦት ሃገራት ድማ ክሰግር ዝኽእል እዩ Starmer resigning for months now. Then it seemed to go away, at least here in the States, for a couple of months. What happened in the last week that led Keir Starmer to officially resign?
Yes, I mean, look, everyone knew it was coming at some point. The question was when. And what happened in the last week specifically is this other Labour candidate called Andy Burnham, who was the mayor of Manchester, finally won a seat in Parliament. He was effectively, someone stood down to allow him to do that, and he is widely considered to be the next contender. But you're right, you look back over the last few months and you have had countless U-turns by Keir Starmer. You've had local elections in which the Labour Party were decimated by a lot of other parties, by Reform in particular. And of course you had Peter Mandelson, who was the man that Keir Starmer picked to become ብሓፈሻ ከም ትሪእዎ ዘለኹም ኩነታት ናይ ዩክሬን ከምኡ ድማ ውሽጣዊ ፖለቲካ ናይ ተዓዲ እቲ ሌበር ፓርቲ ዝበሃል ቅድሚ ቁሩብ እቲ ለይ ብዓቢ ነጥቢ ዝመፀ ኣብ ዝሓለፈ ምርጫታት እቲ ሪፎርም ዩኬይ ዝብል ብኒል ፈራጅ ዝምራሕ ቤላ ገይሩ ጥዋዕዋዕ ከም ዘበሎምን ቀፂሉ ኣብ ዩክሬን ውግእ ጥራይ ክብል ዝሓስብ ዝኸረመ ኣብ ቃዛ ኣብ እስራኤል እውን ኣብ ውግእ ጥራይ ዝነበረ ብጀካ ውግእ ናይ ምዕባለ ዘይብሉ መራሒ ዝበልክዎ ብሕማቕ ኣሰዓራ ኣብ ዘይግዚኡ ተገሊፉ ይወፅእ ኣሎ ንዑ ክትክእ ዝኽእል እውን ጽቡቕ ተረጋጊ ክነብር ዝኽእል መራሒ ከም ዘይኮነ ክትፈልጡ ኣለኩም ቢካዝ ፋንዳሜንታሊ ብመሰረቱ ዝተበላሸወ ፖለቲካ ሒዞም ስለ ዘሎ ቁጠባ ድማ ክዕራብ ዘይክእል ደረጃ በፅሒ ስለ ዘሎ I think UK will have ካብ ሕጂ ንድሓር ዳውን ሂል ዝበሃል ካብዚ ሕጂ ንድሓር ካብ ነዊሕ እዋን ጀሚሩ ግን ካብዛ ሰዓት እዚኣ ንንየው UK ቁጠባ ናቱ ክዕረይ ኢሉ ተስፋ ዝገብር እንተሎ I don't think so ፋንዳሜንታሊ ቁጠባ ናይ ዓለም ተበላሽዩ ስለ ዘሎ በዓል UK ድማ ዝኣምንዎ ፀጋታት የብሎምን ዝኣምንዎ ብልሒ የብሎምን ዝኣምንዎ ኢንዳስትሪ እውን የብሎምን ናይ ዓለምና መጻኢ ቴክኖሎጂ UK ዘለዋ የብላ they're not good in technology they don't have resources ነዳዲ ዲኻሊ የብሎምን ፍሉይ ነገር ማለት እዩ ኣብ ዓለም ዓቢ ተራ ክፃወት ኣይትኽእልን እያ geopolitically relevance ናተና ደኸመ እዩ so pretty much in UK ዝኾነ ነጥቢ የለን ንላዕሊ ከምፅኣ ዝኽእል ወላ ሓንቲ ነገር ክጠቒስካሲ በዚ ደረጃ እዚ ህዝባ እናነቕሐ እናበልሐ እናተማህረ ይኸይድ ኣሎ ይትብል ኢኻ እናተዳኸመ ዝኸይድ ዘሎ እዩ ከምኡ ድማ ዳይቨርሲቲ እቲ ህዝቢ እውን እቲ ወዲ ዓዲ ባህላይ ፃዕዳ እውን ናብ ጎደለ ዝኸይድ ዘሎ እቲ ስደተኛ ኣብኡ ዘሎ ድማ ወላ እውን ዜግነት ተወሰደ ነናቱ መበቆል ክገብር ዝደሊ ሓቂ ንምዝራብ ኮምፕሊትሊ ሃርሞናይዝ ዝኾነ ህዝቢ የብሎምን ኩሉ እዚ ነገራት ዝናራኸ እንትኸይድካ ድማ እቲ ቴንሽንስ ናዕበየ ዝኸይድ ዘሎ እቲ ምስሓብ ስዑ ድማ ድሕሪ እዚ ክትሪእዎ ኢኹም እቶም ኣኽረርቲ ክመፅኦም ቅድሚ ሕጂ እውን መፅኦም እቶም ኮንሰርቫቲቭስ ነይሮም እዮም ኣብ ስልጣን ግን ወላ ንሳቶም እውን ክዕርይዎ ኣይከኣሉ እቲ ፖለቲካ so there is something fundamentally broken ኣብቲ ሲስተም ዝተበላሸወ ኣሎ ክዕርዮ ዝኽእል ዓቕሚ ድማ የለን ኩነታት ናይ ዩክሬን ድማ ዘለንስኪ ዝቐረበ መራሒ ሕዝቦ ይጠፊ ኢሎሞ ምስ ዘለንስኪ ዝቐረበ መራሒ መወዳቱ ተወዲያ እያ so like ናይ መወዳታ ናይ ጥፍኣት መልኣኺ ኢሎሞ ዘለንስኪ ንፖለቲከኛታት you come close to him you're done ስለዚህ ክፍታሕ ዘይክእል ሽግር እዩ ዘለዎም and ናይ UK is a very classical example the next topic is going to be probably Germany or ገለ መለክት ትሪእዎ ኢኹም ድሕሪ ዝተወሰነ ግዜ ከምኡ ዓይነት ድስቅልቅል ክንርኢ ንኽእል ኢና ምክንያቱ ቁጠባ ናይ ጀርመን ብጣዕሚ ሕማቕ ይኸይድ ስለ ዘሎ and then ናብ ጣልያን እውን ገፁ ክሰግር ክእል ፈረንሳ ኦልሬዲ ማክሮን ሽለ ተዋሪድ ተሪፍዎ ዘሎ ድሕሪኡ እንታይ ክኸውን እቲ ፖለቲካ ናቶም ናብኡ ክንገድፎ ኢና back to the topic كل زين ريازلنا انتي كم سألنا يا مودة تندريلكا well حدا نقدر رايح أخطر دازلكا the situation the oil that passes through if the Iranians don't adhere to their end of this agreement. And so there's a lot on the table right now to be worked out. The Vice President with the unfrozen بحفشة انتي يوم زبلو زلو زين ريازلنا مدرخ هجرات زين هجرات عرب من البعض حنت ترايك وصلكم نقرأ من قدام ساعة تبحل زلا باقرنا هنود. US Qatar's largest gas plant was rocked with a massive explosion. The explosion, it occurred at Qatar's Ras Laffan factory, housing the country's core LNG processing operations, causing several people to be injured. Now, the explosion happened late at night, with witnesses reporting a loud boom. ኣብ ቀጠር ኣብቲ ራስ ለፋን ዝበሃል ብርቱዕ ዝኾነ መጥቃዕቲ ከም ዝወረደ ይነግሩ ኣለዉ it's a very sad situation but ሓደጋ ከም ዝኾነ ድማ ነጊሮም ኣለዉ እዚ ምናልባት ናይ ቀጠር ኣብዚ ዓለም ደረጃ ተፃወቶ ዘላ ዓቢ ተራ ስለ ዝኾነ እዚ ኣብ ስዊስ ዝግበር ዘሎ እውን ብሽምግልና ናይ ቀጠር እዩ ዝግበር ዘሎ ኣነስ ሓሲዶም ደወሊዖም ገዲፎማ ይብል ነይረ ግን ኣትሊስት ከምኡ ዘይኮነ እዮም ዝነግሩ ዘለዉ ኣብ መወዳእታ ድማ ከምዚ ንሪኦ ዘለና እቲ ኩነታት ማእከላይ ምብራቅ ፀገሙ ክውዳእ ኣይከኣለን ኣሎ ናበይ ገፁ ክኸይድ እዩ ጉዳይ ነዳዲ ንቁጠባ ዓለም ይርብሽ ኣሎ ዶናልድ ትራምፕ ወለቕ ዘለቕ ብል ኣሎ እስራኤል ተቆጢዖም ኣለዉ ቀርኒ ኣፍሪቃ ድማ the next ድሮቲ ሽግር ናይ ቀርኒ ኣፍሪቃ እንዲ ሰጊሩ ዘሎ እዚ ጉዳይ እዚ ብፍላይ እስራኤል ናብ ቀርኒ ኣፍሪቃ ጌራቶ ዘላ ሓድሽ ሓበሬታ ወፂኡ ዘሎ ከባኩም ክፍትነ ላይክ ምግባር ኣይተቋርፁ ናብ ዞባና ገፅና ክንቅይር let's go
hardline members of the Tigray People's Liberation Front. So the U.S. just slapped travel bans on TPLF leaders and their families again. Funny thing is, they didn't do this back when the war was burning through Tigray. Washington viewed the rebel group and the national government as one and the same, or worse. They pushed for a deal that looked a lot like handing power back to the very group that started it. Now we're watching them draw a line between state and region, between army and militia. You know what I'm talking about. And sure, Trump was at the G7 backing Egypt on the Nile. ሕጂ ሓደ ካብቲ ለንቀነ ብዙሕ መንገዲ እውን ንሰምዖ ዘለና ጉዳይ እንተሎ ኣሜሪካ ፈንዳሜንታሊ ሓደ ኣገዳሲ ለውጢ ፖሊሲ ከም ዝገበረት እዮም ዝነግሩ ዘለዉ ብርግፅ ናይ ፖሊሲ ለውጢ ድዩ ናይ ኣቋራጭ መንገዲ ድዩ መዕሸውን ንኣብይ ኣሕመድ ድዩ ኩናት ንክጅምር መግለፂ ድዩ ሓደ ነገር ብሩህ ኮይኑሎ እዮም ዝብሉ ዘለዉ ንሱ ድማ ህወሓት ኣብ ታሪኹ ሜይቢ ኣነ ካብ ዝፈልጦ ታሪኹ ኩሉ ክፈርዶ እኳ ኣይክእልኒየ ግን ህወሓት ኣብዚ እዋን እዚ እንትርፎ ፀለመ ክወርዶ እምበር ኣብታ ትግብኦ ክልል ትግራይ ዘሎ ኣብ መንጎ ህዝቢ ዘሎ ካብታ ክልሉ ወፃኢ ናብ ዝኾነ ይኹን ሕማቕ ነገር ይገብር የለን ነታ ክልልና ግን በዓልና ከነመሓድራ ንኽእል ኣብ ዝብል ዘረባ ይዛረብ ዘሎ ብርግፅ ከተመሓድራ ይትኽእልኒ ኢኻ ምክንያቱ ምስ ኣቢ ዘለዉ ንሕና ኢና ከነመሓድራ እንደሊ ይብሉ ኣለዉ ግን ህወሓት the past 3 years or 4 years ንሪጅን ይኹን ንካልእ ፀገም ፈጢሩ የለን however ኣሜሪካ ንህወሓት እዚ ኩሉ ሽግር ኣብ ትግራይ እናወረደ ከሎ ብልፅግና ነዳዲ እናኸልከለ ከሎ ምግቢ እናኸልከለ ከሎ መድሃኒት እናኸልከለ ከሎ ኤቭሪቲንግ ዓፅዩ ከሎ ነዚ ኩሉ እናፈለጡ ከለዉ ንህወሓት ጥራይ መፈራርሂ ነገር ክገብሩ ምኻሎም እዚ ንባዕሉ እቲ ዳይናሚክስ ናይቲ ሪጅን ይቀያየር ከም ዘሎ እዩ ዝነግር ግን ነዛ ጉዳይ እዚኣ ብሰፊሑ ብፅቡቅ ዝኾነ ብዕምቆት ክንርያ ክንፍትን ኢና ቢካስ there are many things ኣብዚ ሰብ ክርድኦ ዘሎ ገለገሊኦም ናብ ኤርትራ እውን ዝተሓሓዝ ኣለዎ ገለ እዮም ዝብሉ ዘለዉ መጀመርያ ብልፅግና ኣብ ምርጫ ተዓዊቱ ኣሎ ይበሃል ኣሎ ማስ ተገበረ ምርጫ ናይ ብሓቂ ምርጫ ተኻይዱ ድዩ you can say whatever you want but ብልፅግና ኩሉ እቲ መናብር ወሲደየ ኢሉ ወፂኡ ኣሎ መላገፂ ኮይኑ ዘሎ ግን ሓደ ካብቲ ዘሎ ዜና ቢቢሲ እንታይ ኢሎም ኣለዉ the Nobel Peace Prize winner triumphant at Ethiopian polls but fear growth of new conflict ስለዚ እቲ ናይ ኖቤል ፕራይዝ ተሸላሚ ይብልዎ ኣለዉ I mean ኣይተሸለመን ኣይንብልኒና ግን ኖቤል ፕራይስን ዶናልድ ትራምፕን ብሓደ ክትገልፆም I still feel like ፀርፊ ኮይኑ ይስምዓኒ ናይ ሰላም ፒስ ፕራይስ ዝወሰደ ክትብሎ ነዚ ግደፎት ኣብ ዞባ ዝገብሮ ዘሎ ኣብ ሃገሩ ዝገብሮ ዘሎ ኣብ ግምት ኢኻ if they like you ድሕሪ ዝፈትውካ ኮይኖም ንኣጀንዳኦም ተገልግል ተኮይንካ ለክን ወላ ጀኖሳይድ ፈፅም ወላ ገለ ፈፅም ብዛዕባኻ ፅቡቅ ቃል ኣይስኑን እዮም ኣሜን ቢቢሲ መዓልታዊ ኣለዉ ንዑ ዝከታተልዎ እንታይ ይብል እስራኤል ኣብ ቃዛ ሆስፒታል ከፍርሱ ከለዉ ብጌጋ ዝተፈፀመ መጥቃዕቲ ሆስፒታል ሃሪሙ ይብሉ ንእስራኤል ግን ኣይጠቕስዋን እዮም ሓማስ ነብሲ ክከላኸል ዝገበረ ግን ሓማስ ደይመደይሉ ኣብ ጥቃ ህዝቢ ተኪሱ ይብሉ ወይ ሕዝብላ ህዝቢ ዘለዎ ቦታ ከቃፅል ተኪሱ ይብሉ ስለዚ እቲ ኣዘራርባ ናቶም ሓደ ካብቲያቶም ሕጊ እንተዝህሉ ኣብ ዓለም ቢቢሲ ንባዕሉ ኣብ ቤት ፍርዲ መቐረበ ነይሩ እቲ ናራቲቭ ብፍላይ ኣብዚ ጉዳይ ናይ ቃዛ ዶኩመንትድ ዝኾነ ታሪክ እዩ ዘሎ ክንምንታይ ብዘረባ ነቲ ኩናት ንእስራኤል ፃድቕ ክገብሩ ነቶም ሓማስ ዮም ነቶም ካልእ ድማ ሳጥናኤላት ክገብሩ ዘይክተልዎ ጥበብ ይብሎምን እስራኤል ግን ብኡ ዝዓግብድ ይመስልካ ቢቢሲ ኣንፃርና ይበሃልቲ እዮም ኩሉ እዚ እናተገበረሎም ቢቢሲ ኣንፃርና ኢሎም እዮም ዝኸሱ ዕላማ ድማ ይድግፈና ይንድሕሪ ኢሎም እቲ ቢቢሲ እውን ንባዕሉ ክረድብሊቲ ክኸስር ስለዝኽእል ስለዚ እናደገፈካ ከሎ ኣንፃርና ኢልካኻ ምን እንትብል ማለት እዩ ንመለስ ኣብ ቢቢሲ እንታይ ኢሎም ፅሒፎም ኣለዉ ምርጫ ናቱ ክሳዕ ክንዱ ዘገድስ ኣይኮነን ግን ብዓቢ ደረጃ እዩ ተዓዊቱ ፕሮስፐሪቲ ፓርቲ ቪክቶሪ ፕራይም ሚኒስተር ኣብይ ኣሕመድ ብልፅግና ፓርቲ ናቱ ማለት እዩ an overwhelming majority securing 438 መናብር ካብ 501 ወሲዱ ኣሎ ስለዚ ቁሩብ ትለይ ቦናስ ገዲፍሎም ኣሎ ነቶም ካልኦት ጀስት ብሙሉእ ወሲድዎ ንኸይበሃል ማለት እዩ ኩሉ ሰብ ከምኡ ኢሉ ኣነ ከጋንድ ብለኩም ደጋንድ ኣለኹ ይመስለኩም ኣብይ ኣሕመድ ኩለንተን መናብር ወሲዱ ሃገር ብምልእቲ ምርጫ ትገብር ዘላ ገለ ከመይ ጌርካ ከይብልዎ ኢሉ ነተን ተረፋ
نقل حمشت إيزي ما دي ولا جلز بحال جل كراسي بو نتهم كله دما على الناس إلهم بوجرم تليفون كون غليم سلزي majority دمسي أبيدو كم زوا صدق يرلو now here is what I want to say متأكد بالدليل الله مسيلكم and I hope سبات بقي غير بدون القانون because إذا نبر الله زلنا علم بخمية تسرح نزبل كل جزء كبريه زدلانه إذا نبر الله زلنا علم بحسوت يتسرح نحسوت من رجع أنت غيرك it doesn't matter they take it كل من رجعتات جيجا قدلت كم زلوا وصلت فلتو تراي من رجع كبر قدام فرد نيرو ناكوست من رجع زبوين يرجع لما لا يبلون نيرو لو مجن كلها قرحان شرحان سلة فلتت you just have to do something قال أنا قرت غيرك they cannot blame you مسافيني ما بلشات عايز زي دي قالت عويت له ناي جبت لهم كنا غيرو أمريكا بيس على قال ملاه well done أمريكا لهم so you have to do a fake election so that you can get all the money IMF جنزبك بكات دليقة World Bank جنزبك بكا UN زلوبتي UNDP بقال غير كلهم جنزبكم بخانت دليقة do a fake election ماني سعره ماني عوته تقدر سكون you just do something أبزر يجي مسكر مسخاخري لهم إثيوبيا بعلم زقبر وزلهم I mean you can do this thing too 40 million Ethiopians show in a peaceful way whom they want as their representatives and as their leaders. So in that way, I think this was a strong demonstration of the will of the people. Being a very successful 7th general election, which was conducted on 1st of June. كم تري وزلهم ما استفل عليهم سهاخر يكونوا ما لون هندي ناي رشا قال ملا بفلاتهم ولا يوروبيان يونيون قال مثلا معناته انتايو تزلكوا دايب زوان زي هذا مرداتا بتيهلو من يكفر دو يقين زلو من يكفر دو زبل إثيوبيا أنا بلسقنا مرجع فيك نيرو بخل ملك عقل ما أنا محجرت ما أنا عبي فيك مرجع غير كخطبلات خلي لا يوروبيان يونيون كم قبلت تقينو حكنا مزرعة ما اسم رجع غير أبينا مرجع تعويتاتا أورسولا فاندر لاين بايتو مريض وايز بحالجن there are a lot of questions on that too ولو إن أمريكا مرجع نبعلم كل التصابات يوم ورادرو كل يوم لما للي كباب تريليون جنزبات فيهم يوم زمس سلزي من زيارة جنزب اللومبر من حسب اللوي يكون نزعوات سلزي you just tell me نايمن ديمقراطية تصبغ زبال ما يبنى سويس كتبلون تقوليهم probably one of the best أب عالم كابزلهم رجعت ناي سويس كهون خليه because أب سويس نجيركم إيه قديش شوعات ما راح تيوم زلونا so pretty much هذا بينزو قبرنا قريه بلون أبزي أنت حسب أقدس حسب كتحلف تغينا 4 سبات بوحدك تقفوا لهم 4 يوم ولا 6 يوم تحلفوا دما حزب تديفتي وا دايركت ديمقراطي لزلو اب عامت كنديك زي ريفرندم زغبر تزبي دارغا يسل توكاي سراحيتي ديمقراطي ناي زعد نغركم انا سراحي تزمصنا بروشراتن قال مال نوعو كتنبب سراحي غزي تدي بالكشغري انا قاد فرنتايو غزي سلا زي بالسب نت نغر كيترد جيجا مرጫታት ስለዝገብር ሓደ ግዜ ያ ስዊሳውያን ምሁራት እዮም give me break man ምሁራት ይኹኑ ግዜ ይብሎም ንኹሉ ከምብቦ very sophisticated ዝኾነ ሓበሬታታትን ርቀት ዘለዎ ነገራትን እዩ ዘሎ ሽዑት ሚድያ ድማ ፓምፕ ይገብር ሓሪክን ንወገኑ ዝገብር ስለዚ ኣብታናትካ ሉፕሆል ኣብታንስኻ ዘለኻያ ሳይሎ በታንስኻ ፀቀ ዘለኻያ ሶሻል ሚድያ ባገር ፓምፕ ይገብረካ የማናይ ክፍል ተኾይኑ በልበላ ገረም ይقلبኻ ናቶም ጥራይኻ ትሰምዕ ነቲ ካልኣይ ሰብዖን ኢኻ ስለዚ ወላቲ ዳይሬክት ዲሞክራሲ ቀሊል ዘይኮነ ብድሆ ይገጢምዎ ዘሎ ክትሪኦ ከለኻ ንሱ ግን ንግደፍ ድሓን ካብ ናቡ ስዊዘርላንድ نشتي هاجريو they are still fine كتبهم صبغالو كنتاتهم صبغالو European Union توعوا كبلغالو they are still growing يغاتات كرو خلا قديمهم يوسنيم قلطيفهم ينقسقسيهم قلطفيتي بوليتيكا زيتات دغدفنا سويسرلاند هاجر كاس لزخونت خاتن دار لها تولون تقوليهم كاب سويسرلاند زبل ديمقراسي زلون تلو نغروني I can say something about that probably Norwegians and the Dutch the Netherlands and maybe Sweden too when صبوا ديمقراطي كلهم يخلي بالعنة حزبي كلاي سدتنياون دروت كون خلالو يبلو معناته جنرالي حد عينة تثبت غينو حد عينة مرجعتنا ناتو نعم سويسي تزمر سب تيبيكال سويس مالتيو ازيو وحد سدتنيا غينو زيغنت وسدو وحد يابزي دبس حسدك عدي ولا كو سدتنيا هاد بزع زلهم تقول نسو نقدر فدحنا ديمقراطي ولا در قبراي دلني تاكب لكم الى بلصقنا حدا ازيو أبز بس حكي فعلات نيت هاجر من رجعت خايدن كن كلاتهم
well done ብልጽግና you've done a terrific job ይብልዎ ኣለዉ this is the fake world and ሓደ ግዜ ዓለም ስለምታይ ከም ዝኾነ ይትብልኒ just play with it ተጻወተላ የድብላነ ዓለም በሐሶትን በምትላልን ትንበር ዓለም ተኾይና just ኣብታ ዓለም መንባርካ ዘይተርፍ ተኾይኑ ብፍላይ ኣብ ፖለቲካ ናይ ጽድቂ ቦታ ኣይኮነ ቤተክርስትያን ኣይኮነ መስጊድ ኣይኮነ ስለዚ play with it ልክዕት ምስትገይም ተሓወስ ተጻወተሉ ተጻዊትካ ድማ ትወጽእ ክትቅይሮ ይትኽእል ኒኻ ከም ንሕና ንኣሻገር ኤርትራ ወይ ኤርትራን ክንቅይሮ ንኽእል ነገር የብልና ኣብ ዓለም we cannot change the world but ህይወትና ከነፋኹስ ተደሊና we can adapt ክትገብር ኣለካ ብቲ ገይምናቶም ትርድኦ okay this is what they do I mean left and right ኩላቶም ዲክታተራት እዮም ዘለዉ ግን ናይ ሙሰቪኒ ወይ ናይ ሩዋንዳ ኣብ 6 ዓመት ምርጫ ይገብር and then 995 ሰብንዑ ይመርጽ ብርግጽ ስለ ዝፈትዎ ይኮኑ but it's okay then بعلم دما ديمقراطي كم زلوا يزوجلو جي كم زي سيستم متقامون بالحين نفسه ولا ونسو حقنا مزراكم نقراكم so معناته تعلمنا ناي حسوت عالميا and then حسي خدمات نبريا خوينا زلا married election process زي married election process the election faced heavy criticism بزعنا غفيتالو بلا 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 يقولوا it's okay widespread insecurity زبس حق فالناتو safety concerns from active insurgencies prevented 143 polling stations. Admitting 43 ቦታታት ምርጫ ክካየድ ኣይከኣለን ብሰንኪቲ ዘሎ ናይ ጸጥታ ጸገም ኣብ ኣምሓራን ኣብ ክልል ኦሮሚያን ማለት እዩ። ኦኬ ኣብ ትግራይ ዘሎ ኩነታት ድማ ዝኾነ ምርጫ ኣይተኻየደን ኣብ ዝሓለፈ ኩናት ድማ ክሳብ 600,000 ሰባት ተቐቲሎም ይብላ ኣሎ ሕጂ ድማ ኣከቢ ዝኾነ ሽግር ኣሎ ይብሉ ፖለቲካል ጸገም ድማ just before the election the TPLF disbanded ኣብ ትግራይ ዘሎ ኩነታት ድማ ነቲ ህወሓት ነቲ ዝነበረ መንግስቲ ኣልዮም ስልጣን ተቆጻጺሮም ኣለዉ ይብሉ escalating tensions in Tigray again fragile peace process peace agreement to ኮሃ ዝበሃል ከም ዝፈሸልን ካልእ ሽግሪ ክመት ከም ዝኽእል እዮም ዝነግሩ ዘለዉ ፖለቲካ and then ቀፂሎም ድማ shifting regional alliances and geopolitical risks ኤርትራን ትግራይን ሓድሽ ጽምዶ ፈጢሮም ኣለዉ ይብሉ ስለዚ እውን ነፍሱ ዝኻልእ ጸገም ክፈጥር ትኽእል ኢሎም እዮም ኩላቶም ዝትንትንዎ ዘለዉ ሰፊሕ ዝኾነ ትንተናይ ዝወሃቦ ዘሎ and with alongside Ethiopia's federal ኤርትራ ናብ ምስ ትግራይ ምዕራቃ ኣገሪሞም እዩ ዘሎ has experienced the sharp deterioration in relations with Addis Ababa in a dramatic shift Eritrea has now allied itself with Tigray's leaders Red Sea port ambitions ብልጽግና ናብ ቀይ ባሕሪ ዝብሉ ሕልምታት ኣሎ ይብሉ ብሰንኪቲ ናይ ብልጽግና ናይ አብይ አሕመድን እንደራን ወይ ካ ታዲድ ማለት እዩ ሕልምናቱ regarding the landlocked Ethiopia blah blah nabale still ቀጽላ ከም ዝኾነ እውን ይነግራሎ ከምኡውን ሱዳን ሲቪል ዎር ኣብ ሱዳን ዘሎ ኩነታት ኢትዮጵያ ኣቡውን ምስዳዕ መሰረት ኮይና ትገብሮ ዘላ ጸገም እውን ነፍሱ ዝኻለ መረዳእታ ዘለዎ ጉዳይ ይብልለው ኤርትራን ትግራይ ቀፂሎም ድማ international response and outlook the US has imposed America ካብዚ ኩሉ ኢትዮጵያ ዝግበር ዘሎ ኩነታት ንህወሓት ጥራይ መጠንቀቕታ ክትምምራፃ ዘገርም እዩ ንብዙሕ ሰብ ኣገራሚ ኮይኑሎ risk of regional conflict ዞባዊ ጸገም ክጋጥም ይኽእል ይብልለው ዛ ዞባዊ ጸገም ዝብልዋ ቦጋቢሎም ንዓቢ ሽፋን ንምግባር ዝግበር ዘሎ ታክቲክ ምዃኑ እውን ምግንዛብ የድሊ so here we are ኩሉ እዚ ኩነታት ትሪእዎ ዘለኹም ኩነታት ናይቲ ዞባና ከቢድ ዝኾነ ነገራትን ብድሆታትን የጋጥሙ ከም ዘሎ ይንገር ኣሎ ካልእ ምናልባት ኣብዚ ከባቢና ኩሉ ግዜ ስክፍታ ዝፈጥረልካ መጀመርያ ናይ ኣሜሪካ ተራ ኣብ ኢትዮጵያ ኣብ ትግራይ ኣብ ቀርኒ ኣፍሪካ እስከ ንእሽተይ ካብዞም ኣብዛ ናይ መምህር ኣብርሃን ስማ ኣሜሪካ ንኽልከላ ክምልሰካ ሕዚ ኣብዚ ክልተ መሰረታዊ ጉዳያት ይለዓሉ እዮም ሓደ ናይ ኣሜሪካ ማለት ናይ ሓደ መንግስቲ ናይ ውልቀ ሰባት ምክያር ዘምፅኦ ተፅዕኖ የለን ማለት ኣይኮነን ነገር ግን ኣሜሪካ ዝኣክል ብፖሊሲ ደረጃ ዝተቐየረ እውን እንተሃልይዎ ኣብዚ ዞባ ዝተቐየረ እዩ ዝኸውን እና ገለገለ ኣካላት ቅድም ክብል ትግራይ ማዕቀብ ዘይግበረላ ዝነበረ ምስ ባይደን ስለ ዝነበረ እዩ ሕዚ ግን ልቢ ክትብሉ ዘለኹም ዝወራር እዚ ክፍፀም እንከለኩ ትራምፕ ስልጣን እናሃለዎ እዩ ተፈፂሙ እዩ ዝብል ብጭቡጥ ሕዚ ባይደን እናሃለዎ ኸ ዝረአ ዝጠቅም ወይ ድማ ተፅዕኖ ዝፈጥር ውሳነታት ተወሲኖም እሞ ኣገዲዶም ዘምፅዎ ነገራት ኣሎ ድዩ ኮይኑ ፕሪቶሪያ ናይ መን ውሳነ እዩ من نفس الآن نحن توسنا إيو فيتوريا بعلو طريق خلقها من بلا سدور بحن قلنا زول قدات عزياتهم مزيد تعايزو زلكا ريتو كاو أمريكا مزيد حسكت برزو أمريكا أبزوها زلوا ببوليسي درجة
بجمران سورينا كاو حزي زغل كلازيسي وانا ببقسيو تايو زبل كنري عادتي كومزي مسولو تصطاتن انما عقباتاتن زمصو زلو ناي ترامب منغست تكون كله بايدن تزغون يخوم يغبرن سلازم سناي بايدن ديمقراطن ريبابليكان عينت متحاز لله خالي امريكا بزوازي تدولو نغيرن نزي غيراتو زلا ريستريكشن انتي مسرت كله يقولوا زول نغيراتن مرأي صبو مثلا معناتي انا تاي زبل امريكا بوليسي كنوز يزاكل امونغو ريبابليكان ديمقراطن او نايوصا غداي بوليساتهم كنوز يزاكل صفي حفال على لهم لا وصلتكم سلازي مالخت معناتي በጣም አመታስ አሪውም ዘፈራለሉ ናይ ስትራቴጂክ ናይ አብ ጂኦፖለቲካልስ ክንዘኸቡን አፈራላይ አይትሩ የለውም ሜቢ አፕሮቻት ፕላስ ሓደ ጊዜ ዝንባለታት ገለኽልዎም ይኹሉ ተዘይ ኮይኑ እዚ ትራምፕ ንሃለው ተኸፊቱ እንደገና ባይደን ምስ መፀ ንምልዛብ ናይ ትግራይ አጀንዳ አብዩን አጀንዳ ኾጉን አመግባር ብዙሕ ታሪኽም ተጻወተን ፈልጥና ማለት ዲሞክራቶስ መጽ በትራምፕ ዘይገብሮ ማለት እዩ እዚ ልክዕ ኢልካ ወሲድካ ብፖሊሲ ደረጃ ፍቱም ወዳእታ ግን ናብ ሓደ መጽዮም ትዝክርቲ ኮይንካ ናብ አዲስ አበባ ዝተገብረ ገስጋስ መን እዩ ነይሩ ሹዕ ፕሬዚደንት ባይደን ይኮነን እሱ ተቃይሙ ጥራሕ ዘይኮነስ መሊሱ ሶ ኢትዮጵያ ዝጥሙትሉ ጠማምታው ኢትዮጵያ ሁሉም ዝደልይዎ ስትራቴጂክ ዝኾነ ረብሓታት አምራይ ተመሳሳልነቶም እዩ ዘርኢ ካዙ ማለት እዩ ዘመናት ብሎ ትራምፕ እውን ክሳብ እዚ ብዛዕባና ብዙሕ ነገር ዝወለ ኣይነበረን ብዙሕ ከም አጀንዳ ወሲዱ ተዛርበሉ ፀንቶ ዝፈጥረሉ ይነበረ እንታይ ምስ ኮነ ዳይ ከምዚ ዝኸውን ዘሎ እቲ ክንድሕ ትመፅእ ዘለዋ ደብረ ብርሃን ምስ በፅሐ ሰራዊትና ዝተመለሰሉ ምክንያት ናይ ሓይሊ ሚዛን ስለተቀያየረ እዩ ናይ ሓይሊ ሚዛን ተቀያየሩ ማለት ስርዓት ብልፅግና ኣብ ስልጣን ዘይቕፅለሉ ኩነታት ብግልፂ ተራእዩ ሶ አሜሪካ ስርዓት ብልፅግና ምስ ተቀየረ ኣብ ኢትዮጵያ ከመይ ዓይነት ፖለቲካ ከመይ ዓይነት ናይ ፖለቲካ ሰባት እንታይ ዓይነት ፖለቲካዊ መርገፂ አይዲዮሎጂ ዘለዎም አካላት እዮም ነቲ ስልጣን ክሕዝዎ ዝኽእሉ ኢላ ኩሉ ግዜ ትሓስብ እያ ዘርፎር አሜሪካ እርግፀኛ ይነበረትን ማለት እዩ በትሾ እርግፀኛ ክትከውን ትኮይና ተመልሽ ሕወሓት አዲስ አበባ ይቋጣጠር ለዝብ ሕወሓት ናይ ሕወሓት መንግስትነት ከዓ አሜሪካን ብዙሕ ዓመት ትፈልጦን ን30 ዓመት ኣብ ዝገገሊኦም ሓቢሮም ዝሰርሕሉ ገገሊኦም ዝጨቃጨቕሉ አይኖት ትንፈልጦ ዝነበረ እዩ ሰው ናይ ሕወሓት ምምላስ አይደልየትን ግልጽ ዝኾነትሉ ነገር ታዩ ናይ ሕወሓት ዳግም ናብ አዲስ አበባ መኻድ ኢትዮጵያ ክመፀካ አይደልየትን እዚያ እታ ዘረባ እዚያ to some extent ጽቡቕ በረዳታ ክትወስዱ ኢለ ንውሕ ዝበለ ኣስሚዐኩም ህወሓት ትራዲሽናሊ ኣብቲ ታሪክ ናቱ ወይ እውን ወላ መለስ ዜናዊ ብዙሕ ኢንተርቪውስ ናቱ እንተሪኻዮም አሜሪካ ወላ እኳ በብዙሕ መንገዲ ይድግፍዎ እንተነበሩ ምስ አሜሪካ ግን ዘሰሓሓብ ነይርዎ እዩ እንታይ ንሱ እዚ ሊበራላይዜሽን ናይቲ ኢንዱስትሪስ ኣይፍቅድን ነይሩ እንታይ ማለት እዩ እዚ ነቲ ቁጠባ ዘይፈልጥ ሰብ እንታይ ማለት እዩ ባንክታት ናይ ደገ ከኣትው ይደልኒ ነይሩ ፎሬን ካፒታል ከም ድሌቱ ነቲ ሃገር ክቆፃፀራ ኣይፍቅድን ነይሩ ባይ ዘ ወይ በአሜሪካ አሜሪካውያን መንግስቲ ናይ ኢትዮጵያ ኮሚኒስት መንግስቲ እዮም ዝብሉ ወይ ሶሻሊስት መንግስቲ እዮም ዝብሉ ፕራይቬት ከምዚ ፕራይቬታይዜሽን ዘይፍቅድ ፕራይቬት ኢንቨስተርስ ድማ ኣብ ገለ ቦታታት ራይ ክፃወቱ ዘፍቅድ እምበር ነቲ ስትራቴጂክ ኢንዱስትሪስ ዝበሃል ኣይፍቅረሎም ነይሩ ስለዚ ህወሓት ከም በሓድሽ ንአዲስ አበባ ክምለስ ክሳብ ሕጂ ህወሓት ኣብ ኢትዮጵያ ኣትዩ ንከመሓድር ኣይደልይዎን እዮም ዘሎ አይዲዮሎጂካሊ ነቲ ፖለቲካዊ አይዲዮሎጂ ዘይኮነስ ቁጠባዊ አይዲዮሎጂ ናቶም አብይ አሕመድ ድማ ነዛ ብኮዝያ ስለ ዝፈለጠ ድዩ ፈሪህ ድዩ ኩሉ ትደልይዎ ኩሉ ሊበራላይዜሽን ክገብረልኩም እየ ኢልዎ ስለዚ አሜሪካ ኢቭን ህወሓት ብድዕረጂ ተዘረባ ኢምፕሊኬሽን ናቱ ማለት እዩ ንህወሓት ብሓይሊ ክመፅእ ተደይ ኮይኑ ብዝኾነ ይኹን መንገዲ ፖለቲካዊ ሪኮንሲሊየሽን ተገይሩ ህወሓት ንክመፅእ መጠንቀቕታ ክቦም እዚ ሕጂ ዝግበር ዘሎ መጠንቀቕታ እዮም ዝብዎም ዘሎ ምክንያቱ ህወሓት ወላ እኳ ኣቢ ዘይተኣማምን ሰብ ኮይንዎም እንተሎ እዮም ዝብሉ ግን ንህወሓት ከም መተካእታ ክርእይዎ ይደልዩን እዮም ዘሎ ስለምንታይ ኢኮኖሚክ ፖሊሲ ናቱ እውን
ዘተኣማምን ስለ ዘይኮነ ንዓታቶም ሳቶም ዝሕጂ ተጀሚሩ ዘሎ ፕራይቬታይዜሽን ሊበራላይዜሽን ድበሃል ዘሎ IMF ወርልድ ባንክን ዝዝውርዎ ዘለዉ ከምኡ ዓይነት ቁጠባ ክፉት ቁጠባ ክኸውን እዮም ዝደልይዎ ዘለዉ ክፉት ምዃን ቁጠባ ክፉት ኮይኑ ድማ ንኮርፖሬሽንስ ናይ ኣሜሪካ ዓብ ረብሓ እዩ ዝፈጥረሎም ንኢንቨስተርስ ዓብ ረብሓ እዩ ዝፈጥረሎም ነቲ ህዝቢ ግን ከም ዝትሪእዎ ዘለኹም ከቢድ ዝኾነ ፈተና ይኾኖም ምክንያቱ ነዳዲ ድጎማ ክግበረሉ የብሉን ድቑዒ ድጎማ ክግበረሉ የብሉን ኩሉ ነገር ድጎማ ክግበረሉ የብሉን ገንዘብ ተለካ ከም ድሌትካ ክትወናጨፍ ትኽእል መብዛሕትኡ ሰብ ግን ሂወቱ ክከብዶ ይኽእል እዩ ምክንያቱ እንተወሓደ ማለት እቲ ሊበራላይዜሽን ወይ እውን ፕራይቬታይዜሽን ናይቲ ቁጠባ ጠቕላላ ሕማቕ ኢለ ከም ሰይጣናዊ ነገር ክእምረኩም ኣይደልን እየ that's not true እንታይ ግን ዘርእየካ እዚ ሕጂ ኣብ ዝገብሮ ዘሎ ወላ እኳ ፀገም ዝፈጥር ትኾን ኣብ ካልኦት ሃገራት እውን ፖለቲካል ስታቢሊቲ ግን ኣዝዩ ወሳኒ ኢኻ ፖለቲካዊ ርግኣት ድማ የድልየካ ናይ ኣብ ፀገማት እኮ ትገለ ካብቲ መዓት ገንዘብ ወሃበሎ ኣዲስ ኣበባ ገይርዎ ዘሎ እዚ ከም ዓብዪ ዓወት ክትሪኦ ትኽእል ኢኻ ኣብ ኣዲስ ኣበባ ምዕባለታት ኣምሲዎ ዘሎ ፀገም ነዚ ኣብ ኣዲስ ኣበባ ዝገብሮ ዘሎ ኣብ ትግራይ ኩናት ተዘይህሉ ኣብ ኣምሓራ ኩናት ተዘይህሉ ኣብ ኦሮሚያ ገለመለ እቲ ብኩናትን ዕግርግርን ዝዓኒ ዘሎ እንተዘይህሉ ነይሩ እቲ ፀገም ናይ ኢትዮጵያ ብገለ ክፋል መሓሸ እዮም ዝብልዎ ዘሎ ስለዚ ወላ እኳ እቲ ቁጠባ ዝገብሮ ዘሎ ድሌቶም ንክገብሩ የፍቅረሎም ተሎ ግን ሰላምን ርግኣትን ክፈጥር ስለ ዘይክእል ዘሎ እስ ድማ ሓደ ካብቲ ሓደጋ ስለ ዝኾነ ነቲ ዞባ በዛ ዓይኒ እዚ ንኣብዪ ኣሕመድ እውን ብዓይኒ ጥርጠራ ዝርእይዎ ወይ እውን ኣተኣማማኒ ፖለቲካ ከም ዘይኮነ እዮም ዝፈልጡ ዘለዉ እዚ ከምዚ ኢሉ እናሃለዎ ከሎ እቲ ካልእ ገጽ ናቱ ድማ እቲ ናይ ግብፂ ዝበሃል ጉዳይ ካል I'll unpack that mess. And the G7 backing Egypt on the Nile. Helping him with the little dam project. A dam was built in Ethiopia. So ጉዳይ ናይ ግብፂ ድማ በተኻልእ ክትሪኦ ከለኻ ዶናልድ ትራምፕ ኣብ ቀርኒ ኣፍሪካ ኣዝዩ ተሓላለኸ ፖለቲካ እዩ ዝኽተል ዘሎ እዮም ዝብሉ ዘለዉ ስለምንታይ ምስ ግብፂ ብዙሕ ዲል ክገብር ዝደሊ ንግብፂ ዘርብሕ ፖለቲካ ክኽተል ዝደሊ ኣብቲ ጉዳይ ናይ ገርዲ ድማ ኣብ መንጎ ግብፂ ኣብ ጎኒ ግብፂ ክኸውን ዝደሊ ዓይነት ሰብ ምዃኑ ደጊሙ ደጋጊማ ነፂሩ ኣሎ ብፍላይ ሕጂ ምዚ ናይ ኩነታት ናይ ኢራን ዝረጋግኣሉ ዘሎ ንጉዳይ ናይ ግብፂ ብኸመይ ክሪኦ እዩ ዝያዳ ሰብኣዊ ጠመተ ዝገብር ዘሎ እዚ ከምዚ ኢሉ እናሃለዎ ከሎ ግን ኣጋይን ናይ ነተንያሁ ኩነታት ናይቲ ካልእ ሓይሊ ኣብ ዞባና ዝመፁ ዘሎ ድማ ክንርኢ ክንክል ኣለና ለንቀነ ሓንቲ ኣርቲክል ወፂኣ ኣላ ከባቢና ብዙሕ ፈተና ዘለዎ ከባቢ ምዃኑ በዚኻ ትፈልጥ እስራኤል deployed troops to Somaliland after recognition ክልተ ሰለስተ ዓይነት ኣርቲክል ወፂኡ ኢለ ለንቀነ ብዛዕባ እስራኤል ኣብ ከባቢና ትገብሮ ዘላ ዝበሃል ዘሎ እዚ ድማ ክልተ ከሪአኩም ድሕሪኡ ሓዋዊ ሰብ ክልቲኡ ከሪአኩም ስለ ዝደሊ ዘለኹ and then there is this also another kind of scary ማለት ደፍሪ እዩ እስራኤል ዓሰርተ ግዜ ኣከባቢኻ መፂኣ ክሰምዕ ከለኻ it's not something you really ኣናኢስካ ክትሪኦ ትኽእል ኣይኮነን so ኣብዚ እውን ካልእ no this is not ኣብዚ is this one no እዚ ኣይኮነትን ንሓን ክደልየልኩም እየ እስራኤል ካልእ ዓቕሚ ሒዛ መፂኣ ኣላ ዝብል እውን ኣሎ ነዚ እናሰማዕናዮ መለስና From a geopolitical standpoint, Somaliland has a port called Berbera. It sits right on the Gulf of Aden, which feeds directly into the key maritime lanes we have been talking about. Over the past several years, the UAE, the United Arab Emirates, came in and invested heavily in Berbera, upgrading it into a modern facility with serious capacity. Almost overnight, Berbera became a player in regional logistics. The UAE is not investing in Berbera out of generosity. They are investing because it gives them a foothold on the African side of the Gulf of Aden, which matters enormously for their own trade and security interests. Ethiopia, which as I mentioned is landlocked and desperate for port access, has also been in discussion. ከም ትሪእዎ ዘለኹም ኣብዚ ቦታ እዚ በርበራ ዝበሃል ቦታ መጀመርያ ኢማራታት እያ ብዙሕ ነገር ከም ዝገበረት ኣብኡ እቲ ኢማራት ግን ኩሉ ግዜ ብሽፋን ናቱ ኣብ ብዙሕ ቦታታት ከም ዝረኣናዮ ኢማራት ትገብሮ ብድሕሪ መጋረጃ እስራኤል ኣላው ስለዚ እቲ ካፒታል እቲ ስራሕ ኣብ ድሕሪ መጋረጃ ናይ ኢማራት እስራኤል ተሸፊና ከም ዘላ ድሮ እዚ ኩናት ናይ ኢራን ንኩሉ ይግልፅልፅ ኣቢልልና ዘሎ እስራኤል ኣብ በርበራ ይኹን ኣብ ካልእ ጥራይ ዘይኮነ ዘላ ንኣብነት እዚ ናይ ሱዳን ጉዳይ እውን እንተኾነ ብዙሕ እቲ ድሮናት እውን ካብ እስራኤል ዝመፅእ ከም ዘሎ እውን ይንገር እዩ ካብ እስራኤል ብቐጥታ ዝመፅእ ኣሎ ብኢማራት ገይሩ ዝመፅእ ኣሎ እስራኤል በይና ከይዳ እንተተባሂሉ ዕግርግር ስለ ትፈጥር ኣብ ኢማራት ተሸፊና እያ ትንቀሳቐስ ዘላ እዚ ድማ እዚ ኣብ በርበራ ዝግበር ዝነበረ ኣካይዳ ናይ ሶማሊላንድ ኣካይዳ ብምሉእ እስራኤል ብድሕሪት ከም ዝነበረትን ኣብቲ ከባቢ ድማ ሓያል ዝኾነ ወታደራዊ ቤይዛት ናታ ተገይሩ ከም ዘሎን ኢንፋክት ወላ ሰብመሪን ናታ ኣብዚ ከባቢ ከተምፅኦ ከም ትደሊ እዮም ዝነግሩ ዘለዉ ስለዚ እዚ ሓደ ካብቲ ንብዙሓት ኣብቲ ዞባ ዘለዉ ኣሻቓሊ ኮይኑ ዘሎ እዩ እንታይ እዩ እጂ ንኣብነት ኣብዚ ሚሊታሪ ዲፕሎይመንት ይብሉ ኣለዎ ሲኒየር ሶማሊ ጋቨርንመንት ኦፊሻል
reports that the Israeli deployed a small contingent of 50 soldiers to Somaliland following its recognition of the breakaway state and the resumption of war in Iran. ሓደ 50 ዝኾኑ specialized ዝኾኑ ወታደራት ናይ እስራኤል ኣብ ሶማሊላንድ ከም ዘለዉ እዮም ዝነግሩ ዘለዉ covert strategy to blend it with the local community and avoid drawing attention. ኩሉ ግዜ ድማ ምስቶም ናይ ሰራዊት ናይ ተዓዲ ሓዊሶም ክፍለጠሎም ዘይደልዩ ነገር ሲስተም ይፈጥሩ ከም ዘለዉ እዩ ዝነግር ዘሎ The Israeli military reportedly selected soldiers of African heritage, particularly Ethiopian Israelis, for the deployment. ኣብዚ ድማ እቶም ሰራዊት እስራኤላውያን ምዃኖም ንኸይፍለጡ ኢትዮጵያውያን እስራኤላውያን እቶም ፍላሻ ማለት እዩ ካብኦም ዝውለዱ ጥራይ ሰራዊት እዮም መሪፆም ኣምፂኦም ስለ ጸለምቲ ስለ ዝመስሉ ነቲ ህዝቢ ስለ ዝመስሉ ሰብ ብቐሊሉ ናይ እስራኤል እዮም ኢሉ ክግምቶም ኣይክእልን እዩ ግን ገይሮም ከም ዘለዉ ቆላው ስለያ ናይ እስራኤል ብዙሕ ግዜ ኣብቲ ቦታ ከም ዝመፅእ ሞሳድ ኣብቲ ቦታ ኣብ ሶማሊላንድ ይመፅእ ከም ዘሎ ይነግሩ እዮም ዲፕሎማቲክ ሪኮግኒሽን ኢን ዲሰምበር ዝተገበረ ኣፍልጦ ዝተዋህበ ኣሎ ይብሉ ኣለዉ ከምኡውን strategic interests. Experts and reports suggest Israel is seeking a naval base on the Red Sea to counter the Houthi threats from Yemen. And CNN reports that Somaliland has provided an additional military site that could support long-range Israeli flights to Iran. ስለዚህ ከም ዝብልዎ ዘለዉ ናይ CNN report እውን ከም ዘገዶ ዘሎ እስራኤል ብቐደሞም ኣብ ቀይ ባሕሪ ቦታ ንሑቲ ንመህረሚ ይደልዩ ከም ዝነበሩን ንዑ ፍቂዳትሎም ኣላ ተወሳኺ ድማ ከምዚ ናይ ነፈርቲ ክበራሉ ዝኽእላ ክሳብ ናብ ኢራን ክበራ ዝኽእላ ነፈርቲ ክንቀሳቐሳሉ ዝኽእላ ቦታ ሂቦሞም ከም ዘለዉ ንእስራኤል ሶማሊላንድ እዩ ዝነግር ዘሎ ስለዚ እስራኤል ዲፈንስ ሚኒስተር Israel Katz confirmed the use of classified under the radar security cooperation with Somaliland during a meeting with Somaliland's President Abdurrahman Mohamed. ስለዚህ ንነዊሕ እዋን ብትሕቲ መጋረጃ ንነዊሕ እዋን ምስ ሶማሊላንድ ይሰርሑ ከም ዝነበሩን እዚ ሕጂ ዝግበር ዘሎ ካብ ዜሮ ዝተበገሰ ከም ዘይኮነ ዝነግሩ ዘለዉ ሶማሊላንድስ ዲፈንስ ሚኒስተር መሐመድ ዩሱፍ ዓሊ ዲናይት እዚ ኣየለን እናበለ ክነፅጎ ይፍትን እዩ ሶማሊላንድ ግን ኣብ ባይታ ብዙሕ ግዜ ዝተረኣየ ከም ዝኾነ እዮም ዝነግሩ ዘለዉ ከም መቐፀልታ ናይዚ ድማ ሓደ ካብቲ ነቲ ከባቢና ኣፀቢቑ ከሰንብት ዝኽእልን ከፍርስ ዝኽእልን ኩነታት ምዃኑ ኢና ንርኢ ዘለና ምክንያቱ እስራኤል ዝመፀቶ ቦታ ሰላም ከም ዘይረክብን ቅሳነት ከም ዘይረክብን ኣይቲንክ ኩሉ ሰብ ዝፈልጦ ኮይኑ ይስማዓኒ ሓደ በሉ እዚ ሓደ ካብቲ ኣብ ከባቢና ዝረአ ዘሎ ካልኣይ ደንቀነ ዝገብርዎ ዝተገበረ ኣብ ካይሮ እስራኤላውያን ብኸመይ ይገልፅዎ ኣለዉ four-way meeting today with foreign ministers from Saudi Arabia, Egypt, Turkey, and Pakistan. A regional push to shape what comes next in the U.S.-Iran track. Now, the countries are expected to discuss de-escalation, regional security, and how to prevent any deal with Tehran from empowering Iran's proxy network. For Gulf states especially, the concern is clear. Sanctions relief or access to frozen funds, it could stabilize Iran economically. Well, Hezbollah, Lebanon, the Houthis in Yemen, and militias in Iraq, they're still active. So the message from ኣብዚ ትሪእዎ ዘለኹም ብዛዕባ ጉዳይ ናይ ኢራን ኣሜሪካን ኢራንን ኣብ ስዊዘርላንድ ብሽምግልና ናይ ቀጠርን ፓኪስታን ናብ ዝራኸብሉ ዝነበሩን ዝዛተይሉ ዘለውን እዞም ዞባውያን ሓይልታት ድማ ኣብ ካይሮ ተራኺቦም ነይሮም እሱ ድማ ሚኒስትሪ ጉዳያት ወፃኢ ናይ ስዑድያ ናይ ግብፂ ናይ ቱርኪ ከምኡ ድማ ናይ መን እዩ ሓደ ኣይደኖ ናይ ፓኪስታን ይመስለኛ ናይ ፓኪስታን ተራኺቦም ኣብዚ ተዘራሪቦም ነይሮም እዚኣ ርክብ እዚኣ ድማ እስራኤል ቀንዲ ዝፀልእዋን ዝፈርህዋን ዘለዉ ርክብ እያ ዋላ እኳ ዘራኽቦም ዘሎ ንኣጀንዳ ናይ ቱርኪ ንኣጀንዳ ናይ ኩነታት ናይ ኢራን ኢሎም እዮም ዝራኸቡ ዘለዉ እኳ እንተተባሃለ እስራኤል ግን እንታይ ይብሉ ኣለዉ እዚ ንዓና ንምኽባብ ዝገብርዎ ዘለዉ እዮም ዝብሉ ዘሎ ስለዚ ኣርባዕትዮም እቶም ናይ እስላም ኔቶ ዝበሃል ዘሎ እዩ እዚ እቲ ናይ እስላሚክ ኔቶ ዝበሃል ዘሎ ብመጀመርያ ቱርክን ስዑድያን ፓኪስታንን እዩ ዝበሃል ነይሩ ግብፂ ድማ ምሶም ምዃኖም ይንገር እዩ እዞም ኣርባዕትዮም ድማ ነቲ ኣብ ሶማሊላንድ ዘሎ ኣበርቲዖም ዝቃወሙ እዮም ምክንያቱ ግብፂ ኣብ ሶማልያ ኣሎ ቱርኪ ድማ ኣብ ሶማልያ ኣብ መቃዲሾ ዓብ ፅልዋ ዘለዎ እዩ ነቲ ሶማሊላንድ ድማ ነፅነቱ ክረክብ ወይ ነቲ ናይ እስራኤል ኣፍልጦ እውን ኣበርቲዑ ዝቃወሙ እዮም ስዑድያ ተመሳሳሊ ፓኪስታን እውን ስለዚ እዚአን ኣርባዕተን ሃገራት ብጉልባብ ናይቲ ናይ ኢራን ስምምዕ ተባሂሎም ተራኺቦም ይብሉ ኣለዉ እስራኤል ግን this is a danger ክንጥንቀቕ ኣለና ካብ ሕጂ ንዓና ንምኽባብ ዝገብርዎ ዘለዉ እዮም ዝብሉ ዘለዉ ኣብዚ እዚ ኸ እንታይ ዘርእየካ ኩነታት ናይ ቀርኒ ኣፍሪካ is becoming a very very important issue ነዞም regional powers ዝበሃል ወይ ዞባውያን ሓይልታት ወይ እውን ኣብ ትሕቲ ኣሜሪካ ኮይኖም ብምሎም ናይ ኣሜሪካ መሓዙት እዮም እዚኦም ፓኪስታን ማለት ዝኽእሉ
ትራምፕን ጄዲን ከመስግንዎም ዝውዕሉ ዘለው እዮም ግብፂ of course it is a very central place ኣብ ኩሉ ስዑድ ዓረብ ከም ንፈልጦ እዩ ከም ድማ ቱርኪ ስለዚ ኣርባዕትዮም ምስ ኣሜሪካ ጥቡቅ ዝምድና ዘለዎም ግን ኣብ ቀርኒ ኣፍሪካ ኣላያንስ ከም ዘለዎም ዝነገሩ እዮም ኣርባዕትዮም ዳርጋ ኣብ ጉዳይ ናይ ሱዳን ተመሳሳሊ ርክብ ኣለዎም ዝምድና ኣለዎም ኣብ ጉዳይ ናይ ሱዳን በሎ ኣብ ጉዳይ ናይ ሶማል በሎ ኣብ ጉዳይ ናይ ኤርትራ not everybody is participating ግን ወላ ቱርኩ ምስ ኤርትራ ብቀረባ ብዙሕ ነገር ተዘይረኣና ኤምባሲ ናቶም ገለ ክትሪኢ ከለካ ግን ኤርትራ ምስ ቱርኩ ፅቡቅ ዝኾነ ኣላያንስ ኣለዎም ግን ቱርኩ ድማ ዝዓበየ ረብሓ ናቶም ኣብ ቀርኒ ኣፍሪካ ኣብ ኢትዮጵያ እዩ ዘሎ ስለዚ ኣብ መንጎ ክልተና ንኤርትራ መሪፆም ንኢትዮጵያ ክገድፍዮም ዝብል እምነት የብለይ እዚ ግብፂ ቱርኩ ምስ ኩሎም ክሰርሕ ዝደሊ ንኩሎም ክሸይጥ ዝደሊ ዋላ ፅዋር እውን ንክልትዩ ሳይድ ክሸይጥ ዝደሊ ዝኾነ እስራኤል ነዚ ጉዳይ እዚ serious ሓደጋ ገይሮም ሪኦም ኣለዉ ክብለካ militias in Iraq, they're still active. So while the message from Cairo is support for diplomacy, the subtext could be caution. Regional powers don't want the future of the Middle East decided over their heads by Washington and Tehran. Joining us to discuss more, Dalia Ziada, Middle East scholar. Dalia, what leverage do these four foreign ministers actually have over the outcome of a U.S.-Iran deal? What is the main goal in Cairo? Thank you, Nicole. Great to be with you. So the short answer is that they don't have any leverage. Nobody has leverage other than Pakistan and Qatar at this moment, which is Qatar is actually the owner of the resort in Switzerland where the negotiations are happening between the US and Iran right now. So these are the two parties that have leverage over these negotiations, or I would say the future of the Middle East in general, unfortunately. What we are seeing in Cairo, in contrast, this meeting between the leaders who were left behind, who were not invited to be part of this, and who has been trying all the way to show Washington that they are a partner that can lead these negotiations. ስለዚ ከም ትሪእዎ ዘለኹም ኣብዚ ናይ እስራኤል ሚድያ ዝብልዎ ዘለው እዞም ኣርባዕተ ሃገራት እዚኣቶም ፅቕ ኢሎም እዮም ርክብ ዝገብሩ ዘለው ኣብቲ ድሕሪት ክፋል ድማቱ ድማ ነዚ ምክንያት ዝተጠቂሞም ንእስራኤል ንምንፃል ዝገብርዎ ዘለውን ሓበራዊ ሽርክነቶም ከዕብዩ ዝፍትንዎ ዘለውን እዮም እምበር ኣብቲ ጉዳይ ናይ ኢራንን ኣሜሪካን ተንእንኮ ክገብራን ክገድፋን ዝኽእላ ፓኪስታን እያ ሓንቲ ካልይቲ ድማ ወይ ውንኖ ክገብራን ክገድፋን ዘይኮነስ ዓብ ተራ ዝፃወታ ዘለዋን ሌቨሬጅ ዘለዎምን ቀጠርን ፓኪስታንን እየን ቀጠር ኦፍ ኮርስ ፀጋታት ናታ ከምኡ ድማ ንክልቲኦም ከተምፅእ ትኽእል ሃገር ኮይና ኣላ እስራኤል ድማ ንቀጠር ብፍሉይ ዓይኒ ይጥምትዋ ኣለው ሕጂ እውን እንተኾነ ኣብ ኩናት ናይ ኢራን ዝያዳ ክትጉዳእ ዝግባእ ቀጠር ክነሳ ሕጂ እውን ሓያል ኮይና ፀላዊት ኮይና ትወፅእ ኣላ እዚ እውን ንቀጠር ጥንቃቐ ከድልየና እዩ ዝብል ርኢቶ ከስማዓኩም ባዕላቶም ዝብልዎ ዘለው እዚአን ሃገራት እዚኣተን ግን ንዋሽንግተን ኣብ ጎንኩም ኣለና ነቲ ጉዳይ እቲ ኣገዳሲ እዩ ንዓና እውን ዘገድስ እዩ ዝመስል ሓበሬታ እዮም ዘመሓላልፉ ዘለው ግና ብቐጥታ ነቲ ኣብ ስዊዘርላንድ ዝግበር ዘሎ ክፀልዎ ዝኽእሉ ሓይልታት ኣይኮኑ እናበሉ እዮም ዝዛረቡ ዘለው replacement as a partner to the US, as a replacement to Iran as a superpower. They are trying to keep playing this role even through negotiation or meetings like the one we're seeing in Cairo today. And we have the Arab Gulf states, or the Gulf Arab states to be more accurate, who are so confused, so disappointed. Saudi Arabian minister. ሓፈሻ እንታይ እዮም ዝብሉ ዘለው እቶም ሃገራት ኸሊጅ ጠቕላላ ኣብቲ ኩነታት ተረሲዖም ወላ ሓንቲ እንታይ ክገም ዝገብሩን እንታይ ከም ዝብሉን ጠፊዎም ኣሎ ኢማራት ጠቕላላ ኣብቲ ገይም የለን ባሕሬን ከምኡ ኦማን to some extent ምስ ኢራን ዝኹን ተሽሙ ኣለዎም ስለዚ ነቲ ማእከላይ ምብራቕ ዞባ ናይቲ ዞባዊ ኩነታት ኣብ ዞባዊ ፀወታ ዝያዳ ኣገዳስነት ዘለዎም ናኾኑ ዝመፁ ዘለዉ ቱርኪ ግብፂ ፓኪስታን ከምኡ ድማ سعودية to some extent يوم زبلو زلو تم كالو تقرات خليج جن رايهم تريفهم كم زلو يوم زنقر زلو الزي نايزو باهم قصاص دما نقيح بحرون وسان نقريو كلاتهم سوني إسلامويين هقرات يوم وتهدروا عقم زلوهم بس حزب زلوهم سقطها زلوهم collaborative دما إسرائيل عبس قازخون ويا نايزياتهم شركنات نايزياتهم ركض إسرائيلويين قب يزبلهم مغنياتو we all know إسرائيل كل جزء hegemoniu أغلى الحياة كوينو قصص دليو مودادر تكرك بايدلني بفلا إذا ماتي تركز بحال كتسالي confidence ناتهم كم زت فوز قبرهم زل حيلي مغنياتو تركز بحال industrial base اللو أسوارون كفر رزغليو عقمتاتون زلو وصلوا زغني they really don't like تي ناتو مقصاصاتن ناتو أكايدان አይፈትዎን እዮም ስለዚ በዛ አይነ ክትሪኦ ከለኻ እውን ስቲል ፍላይ ለንቀነት ትርኩዝ ባህል ወታደራዊ ዓቅምናቱ ኤግዚቢሽን ገይሩ ነይሩ A major nation on the southern flank of the NATO, now it is emerging as a major global arms export nation. With Europe really trying to rearm as the Ukraine war continues, Turkey is playing a major role. Listen in.
كم تري وزلهم تتركز بهال وتهدروا عقمناتو كاب جزء ناب جزء نحيله نعبيه كاب درونات ناب جيتات ناب كالي ميسايلات ناب جلمله ناسجره really حيال زخنة defense industry كم زلوا أبنيتو دما قداسي كمون كابنيتو وصاي أقداس ناخونه متعلو سلزي نزي مزي ركب أبز زلوا كتريا خلها دي نعتاتهم زي حدا جنيا شركة نت كويني جسم عمزلون إسرائيل مخنياتو بس حزب زلوا يوم امنتهم حدايو كلاتهم دم حدا باللي جعلهم سعودية أنا دادن جنزبن علوا جبس حزبن استراتيجيكاو بوتان علوا قبل اللي تخالم عليتي وتدراع مناتهم قليل يكونن باكستان نيوكلير علوا حيال تدراع من لوا تركوا دما actually كل اللوا حزب اللوهم industrial base اللوا تدراع من لهم تكنولوجي اللوهم ساينس سواء من لهم سلزي إزيهم بحد كسر حنت جميرهم إسرائيل سقعت بفترة لهم سلزوخانة they really want to contain نزنا جرزي نزيد من النازي كفرسوه بزوق كجبرو كم زغلين عن رجالنا نعنا دما كم تاب تصوب عزلنا كنتات إزي قدايزي أستوعي الكاميرا أي كدليو زغل مخانو هنا نرجالنا زغانة كنتات نيزوبانا قليل كم زي كونن بفلايتي أب كأي بحري زي نريو زلنا كنتات كاب جزينا بجزي سحابنت ناتو أقداسنت ناتو نابرت أي خيس لزلو at some point تكونتات بزوج الوقت فترة لنا يغليو إيرترا دما أبزي بعينو كلهم هجرات زيت أمت زلو زوبا سلزلا نتي كارتات ناتا فتيات عليها effective لكتو كمال لكت كلالوا everybody is trying to come here نفس وكف حيلي لني جنزب علني وطبع علني ربح لني زبل everybody is coming here so زي كم حدا كتريات خليقة كمون كم تأجاون كتريات خليقة كمنات كاتغا مايو if we use this it's an opportunity if we don't it is really a danger كم نرب حنان تزيك إيرنايو تتينات لينا حدا في زوبازي كماتيو بزين هجرات بكبابينا زعنواز اللواب السودان جمر بالسودان كان نب سوماليا جو سوماليا حدا وريد والو إثيوبيا بلو أب يمن زلو كل زكونتات سكتريا خلقا حدا قال له ويو كبابينا دما ما أكل سعبتنا يستفل عليه حيتات الله تودر دما نبرت أخير الله وشمت حرمز ساكن داي ساقطن قطبا فتير له مالو كي بحري تنيكس تارجيتيو سلازي دلو حما كي مساكايوم بلصقنا دما أمريكا نيرترا أغوانيا نابهم كتمصوم مهللاناتهم يقصلوا له ሌላኛውን ተመራማሪ ታነሳለች ምን ያህል ኢሳያስ አፈወርቂ ጀስት ላይክ የሰሜን ኮሪያ አይነት ሰው እንደሆነ ዋነኛው አዋኪ እንደሆነ እንትን ነው የምትለው ቶታል ትራብል ሜከር ነው የምትለው ይሄ እንግዲህ ይሄ አንደርስታንዲንግ የታለ ማለት ነው የአሜሪካ መንግስት ጋር ወለል ብሎ ተቀምጧል ማለት ሶስቱን ትንሽ እንስማው ረዘም ይላል ግን በማልገባት ነው I have to take back my statements from earlier about how this isn't a modern and transfigured region because Eritrea is pulling the same stuff that it's been pulling now for several decades. Afwerki is just, he loves playing the kind of, unstable joker, the unstable instigator in this region. He loves it. He neither benefits nor does it have a huge cost because he basically runs the place like a little North Korea. And he just wants to destroy the plans of others who might seek to benefit either from Eritrea's geopolitical positioning or its actual geography more so than anything else. But he's a total troublemaker, that fella, and always has been. But maybe Jalale feels nicer about it. بحفشة زيادة زارب زلا بروفيسور ديا دكتور يا هذا جلوبال عالم لخوات كاليو تي زعبا حدا قاتات نايزو بايد زارب زلو بلصقنا دمان بلصقنا بطعميا تدقف كم تراخوا زحزنيو كم تتبلو زلا دما نهو واحد كانسر إلى زقلو تسوتيا نير ترا دما بريزنت إساس أب شجر يزربح سلازي نزيزو باوي كلولاو كرب حليو برقص كلاو ربحونا تنتاي مخونين فلتنا جن كلاو نعوزر بحيو زبل رجعي نير ترى كل جزء ترابل ميكر شجر فتاريت أجن فتاريت حدا جا فتاريت جير كان ناي متكان لمود فاشن سلوزلو زياتهم دما كل جزء تينك تانكس بحالو نت بوليسي كان كروز داليوم نير ترابز وانزي نزخون يكون هجر كتب بلاشو تدلي اللام بصراحة يكون بزربة السودان يكون إثيوبيا إيرترا زخون يكون مكسخاس كبري اللام بجبت علو بلتقنا لعبل إيرترا أب عالم زلو كل عينات كسكاساتنا يكوينات غير له كله نلولاونتنا نبحرنا نناسنتنا نبوليتيكانا everything
regime change ክገብር ከም ዘለ ኩሉ ስለዚ ግን we get blamed for it ተገምጢሎም ድማ ንዓና እዮም blame ዝገብሩ ስለምንታይ እዩ ንኣብነ መድሓን ዝግበር ዘሎ ፈተነታት ምዃኑ መገንዛብ የደሊ ዝኾነ ንሳቶም ሓንሳብ እስራኤል መፅኡ ከጥሕነሎም ይደልዩ ሓንሳብ ኣሜሪካ ገዳ ጌራ ከተጥሕነሎም ይደልዩ they're just ኣብ ኩሉ ባህገን ሕልምናቶም ቀጻሊ እዩ This will give me also an opportunity to answer Nohad's question of who will support TPLF by providing drones and other sophisticated weapons. My answer is the Eritrean government. Since the alliances changed, for those who don't know, during the northern conflict between 2020-2022, the alliances was TPLF was by itself in the territory, and the Eritrean government was aligned with the Ethiopian government along with Fano militias. But after the signing of the Pretoria peace agreement, the alliances has shifted. So the current እንግዲህ መጀመሪያ ያለችውን ሰምታችኋል። ብሓፈሻ እንታይ እዮም ዝብሉ ዘለው ንህወሓት መን ክሕግዞ ይኽእል ኣብዚ ሕጂ ዝመፅእ ዘሎ ኩነታት እዮም ዝዛረቡ ዘለው ብሓፈሻ ሶፊስቲኬትድ ኣፅዋር ከመን ክህቦ ይኽእል ብፍላይ ድሮናትን ገለን ትብል ኤርትራ ክትዕጥቆ ትኽእል ከምኡ ሰራዊት ሱዳን ክልቲኦም ንህወሓት ክዕጥቅዎ ክእሉ እዮም ህወሓት ድማ ንዓቢ ሓደጋ ክኾኖ ዝኽእል እዩ ዝብል ዓይነት ዘረባ ኢና ንሰምዕ ዘለና ጀነራሊ እቲ ፍርሂ ናይ ብልፅግና ላዕሊ ደይቡ ስለ ዘሎ ንሳቶም yeah I mean they are really scared of the situation ብፍላይ እዚ ኩናት ናይ ትግራይ ኣብ ቀረባ ግዜ ናብ ካልእ ሕማቅ እውን ክኸይድ ዝኽእል ይመስል ክንሪኦ ኢና ናበይ ገፁ ክኸይድ እዩ እንታይ ክኸውን እዩ መን እንታይ ክገብር እዩ ዋና ናይ ብሓቂ ኣብቲ ክብድ ዝበለ ደረጃ ከም ዘለዎን ምስቲ ናይ ኣምሓራ ምንቅስቃሳት እውን ኣብ ግምት ኢኻ ብምሉእ እቲ ዞባዊ ኩነታት ክትሪኦ ከለኻ እስትራቴጂካዊ ኣቀማምጣ ናይቲ ዞባ ንባዕሉ ሓደ ኣገዳሲ ዕላማ እዩ ዝበካ ትግራይን ኣምሓራን ምስ ኤርትራ ወጊኖም ኣለዉ ክብለካ ከሎ ጂኦግራፊካል ኣቀማምጣናቱ ትሪእዎ ኣለኹም ስለዚ ጠቕላላ እቲ ትግራይ ናብ ኣምሓራ ብሓደ ፀሚዶም ክብሉ ከለዉ ተጋሩ ኦልሬዲ ሪስክ ናቶም ናብ ኣምሓራ ሰጋጊሮም ኣሎ ማለት እዩ ኣምሓራ ድማ ኦልሬዲ ኣብ ከቢድ ኩናት ስለ ዘሎ ተመላሊኦም ክመፁ ተኽኢሎም እቲ ቀደም ካብ ትግራይ ተበጊሶም ናብ ኣዲስ ኣበባ ክኸዱ ከለዉ ፀገም ዝኾኖም ኣምሓራ እውን ኣንፃሮም ስለ ዝነበረ ኣብዚ እዋን እዚ ግን ኣምሓራ ብዓብዩ ምስኦም ኣሎ ስለዚ ብሓደ ክሰርሑ እንተጀሚሮም they can be easily ንዓቢ ቻሌንጅ ክገብርዎ ከም ዝኽእሉ ኩሉ ሰብ ይድፈልጥ ነዚ ድማ እዩ እቲ ፅምዶዶ ከምዚ ዶ ኮይኑዶ ከምዚ ኮይኑዶ ሻዕብያ ድመፀዶ ንክስተዶ ንመንዶ እናተባህለ መዓት ፈኸራን ታዲድን ንሪኦ ዘለና ካብ ዜሮ ዝተበገሰ ኣይኮነን ኢንፋክት እቶም ናይ ትግራይ ባንዳታት እውን ናባናዮም ቀንዲ በትርናቶም ሕጂ ተኣዲኑ ዘሎ ኩናት ናይ መን እዩ እዚ ኣጀንዳ እዚ ናይ ትግራይ ኣጀንዳ ኣይኮነን ናይ ህዝቢ ኤርትራ ቡና ኣይኮነን ናይ ሻዕብያ እዩ ሻዕብያ ሓደጋ ምስ መፆም ንዓና ድፋዕ ንምግባር ነቲ ሓደጋ ርሕቕ ኢሉ ክካየድ ተሓዊ ናብ ባዕሉ ከይመፅእ ኣብ ትግራይ ከም ድፋዕ ክጥቀመላ ደልዩ ፅምዶ ኢሉ ፕሮጀክት ሰሪሕዎ ደድሕሪኡ ንግብፅን ካልኦትን ምስ ኣባይን ምስ ካልእን ብዘለወን ፖለቲካዊ ኢንተረስት ኢትዮጵያ ንምፍርራስ ንምህዋኽ ቀደም ኢሉ እውን ዝነበረ ፕሮጀክቶም ንዓና መሳርሒ ጎንፀ ውሽጥናን ስለ ዘሎ እዚ ከም መሳርሒ ተጠቒሞም ከካይድዎ ሓሲቦም ዝጠሩነት ዘይ ኣይናትናን ኢሳያስ ኣፈወርቂ ክብል ውድብ ናፃነት ትግራይ ውናት ገሊጹ መንግስቲ ኣሜሪካ ኣብ ልዕሊ መራሕቲ ህወሓትን ስድራ ቤቶምን ዘንበሮ እገዳ ቪዛ ብዝምልከት ውድብ ናፃነት ትግራይ ውናትን ውድብ ሳልሳይ ወያነ ትግራይ ሳውትን ንኣዲስ ማለዳ ብዝሃብዎ ሪቶ እቲ እገዳ ኣብ ትግራይ ነባር ሰላም ንምስፋንን ክልዓል ዝኽእል ኩናት ንምክልኻልን ክህልዎ ዝኽእል ፅልዋ ብዝምልከት ናይ ውድባቶም መርገፂ ኣንፀባሪቖም ኣለዉ ሓላፊ ህዝባዊ ውደባ ውድብ ናፃነት ትግራይ ገብረስላሴ ኪሮስ ከም ዝገለጾ ኣብዚ ሕጂ እዋን ኣብ ትግራይ መንግስቲ ዝበሃል ነገር ከም ዘየለ ዘርእዩ ሓያሎ ናይ ጨካንነት ተግባራት ይፍጸሙ ኣለዉ ኢሉ አሜሪካ ዘንበሮ ስብስብ በሰላማዊ ውይይትና በሐሳብ የበላይነት የሚያምን አይደለም። ገና ያኔ በጫካ ሳለ ጀምሮ የልዩነት ማስታረቂያው ጥይትና ጥይት ብቻ ነው። በጫካው የትግል ዘመን የተለየ ሐሳብና የፖለቲካ መስመር ያነገቡ ድርጅቶችን በሰላማዊ መንገድ ከታለም የሰሜኑ አውዳሚ ጦርነት በፕሪቶሪያ ያደርግ ነው ሰላም አመራርኩም ማጠናከሪያ ብለንም ጭምር ሳይፈኖፍና ከም ትሪእዎ ዘለኹም እቲ ሃገራዊ ቴሌቪዥን ኣንጻር ህወሓት ሰፊዕ ዝኾነ ፕሮፓጋንዳ ብኩሎም ቶም ባንዳታት ተሰለፈ استسنى كم تريوا زلهم صرت جزء هوحت كم حدا كتفوز اللو عبي إكس جيروم نتيجة PLF كتكو يخاطر زلها استقنا جوي صراحة يزجبر زلونه هوحت نمد خامن نملاين and كل ملحظ اللوان مس أبي تسلي فازلان دما كلها يعني هوحت نملاي نمد خام كلها وفي رازلا قال لي زي كون بروباغندا دما يكبر له مالتيو
الزون أكل نايتيز قبر زولو بروباغندا يو نابير ترى مسقعن كم نبور فاشين سولو إذا خبر أيكون دفع زقبلي عودو زقبلي تجاي وخصوصا نابزو خمسي زارو ربحنا ولا يرجع بس قبلنا كاتنا وجتمع مسلو كاني دنيا زلوا من عيلة أساسيرا نوعتهم كنا تتنكيرو مسلو خلهم وعلى أسيرا يوم تهزم نتعدنا حركة تتوزلوا لين بركو تزرفوا كابو حليف كاد ما كلت نغرات تراين الله حنت زياس كسمع لي የኛ መስሪያ ቤት እንግዶች የሆኑ ሰዎች ለስራ መጥተው ለመጀመሪያ ጊዜ ኢትዮጵያ የመጡ ናቸው ከውጭ ሀገር ቀን ተዘዋውሮ ሪቨርሳይድ የከተማ ኮሪደር አይተው በኢትዮጵያ ተደንቀው እንዴት የምታምር ሀገር ናት ብለው ማታ ላይ ከሀያት ሆቴል ወጥተው ወክ ሲያደርጉ ሁለት ሶስት ሰዎች በጋራ ሄደው ሞባይላቸውን ይሰርቁባቸዋል። ቀኑ ሙሉ ሲያደንቁ ሲያመሰግኑ ነበር የዋሉት ልጆቹ። ማታ 4 ሰዓት ገደማ ሞባይል ተወሰደባቸው። 4 ሰዓት ከ5 4 ሰዓት ከ10 ለአዲስ አበባ ፖሊስ ተደወለላቸው። ብታምኑም ባታምኑም 9 ሰዓት ከ5 ሰዓት በኋላ 9 ሰዓት ላይ አንኳኩተው የአዲስ አበባ ፖሊስ ሞባይላቸው መለሰላቸው። Okay, I mean, I'm really ቃላት እንዲሁ ሓፂር ንዘሎ ነዚ ዝብለኩም ዘሎ ክትርጉመልኩም ንሽተይ ነዚ ከነስማዓኩም ዳን ደትሽ ተረት ኮሜንት ላይ የላም በረት በሩ አንድ የሆነ ህፃን ልጅ ነው ስነስርዓት ሰዎች ለስራ መጥተው እንታይ ዝብሎም ዘሎ መሲልኩም እዚ ሰብኣይ ሕፍረት ዘይብሉ ሰብኣይ እዩ ላይ አንኳኩተው የአዲስ አበባ ፖሊስ ሞባይላቸው ኣብ ቅድሚ መጋባያ ኮይኑ ነዚ ህዝቢ ናቱ እንታይ ኢሉ ይዛረቦም ኣሎ ሓደ ግዜ ሲ ገለ ተዓዘብቲ ናብዚ ወፃት ኣጋይሽ መፅኦምና ነይሮም ኣብዚ ዓዲ ነዚ ኩሉ ሪቨርሳይድን ገለመለ ንገብሮ ዘለና ሪኦም ብጣዕሚ ተደኒቆም ንገዝኦም ናብቲ ሓያት ሆቴል ምሳተው ካብኡ ክዛወሩ ኢሎም ምሸት ምስ ወፁ ቴሌፎናቶም ቦግቦግ ኣቢሎም ሰሪቆምሎም ኢሉ እዚ ኩሉ ክውድሱ ዝወዓሉ ቴሌፎኖም ተሰሪቁ ሰንቢዶም ሽዑ ናብቲ ፖሊስ ናይ ኣዲስ ኣበባ ምስ ደወሉ ሲ ድሕሪ 1 ሰዓት 2 ሰዓት ፖሊስ ናይ ኣዲስ ኣበባ ነተን ተሰርቃ ቴሌፎናት ሞባይላት በቃ ካብ ዘለዎ ቦቅ ኣቢሉ ኣምፅኡ ርክብ ኣቢልዎም ሕናስ ፅርግያን ተተኽርፅን ኢና ንሃንፅ ዘለና እምበር ከምዚ ዓይነት ብቅዓት ዘለዎ ፖሊስ እውን ንሃንፅ ከም ዘለና ኣይተረዳእና ነይሩ ይብላ ኣሎ መብዛሕቲ ሰብ ከዓ እንታይ ኢሉ ገሚቱ እቲ ፖሊስ ንባዕሉ ሰራቂ እንተኾነ እንታይ ትገብር እዩ ኣብዚ ነገር እዚ ብከምዚ ስሉጥነት ክመልስዎ እንተኽኢሎም እቶም ሰሪቆም ዝነበሩን እቶም ዝመልሱ ዘለውን ዕሩኽዳ ከይኮኑ እያ እታ ዘረባ ማለት ካልእ ነገር ክትረክብ ኣይትኽእልን ኢኻ ካልእ ነገር ኣብ ሓፂር ግዜ ኣብ ከምዚ ዝብልዎ ዘለዉ ኩነታት ኣብ ኢትዮጵያ ማለት ኢትዮጵያውያን ባዕሎም ክምልስሉ ከለዉ ዝስምዑ ስ ኢዝ ጆክ መቼም አዝናኝ ነው ብለን ነው በዕለተ ቅዳሜ ሰው ባለበት እንዲዝናና በሚል እንጂ መቼም ይሄ ቁም ነገር ያለው ከአንድ መሪ ነኝ ከሚል ሰው በመድረክ ላይ የሚነገር አይደለም። እንደ ሙሉጌታ ሰውየው ስራ ቀይሮ ኮሜዲያን ሳይሆን አይቀርም። አይ እኔም ትናንት እያየሁት ነበር። አንተ ደግሞ ስታመጣው በጣም ነው ያሳቀኝ። ምክንያቱም ይሄ ግለሰብ የሀገር መሪነቱ ቅዳም ባሩ ጠፍቶት እዚ ካብ ቦታ ናብ ቦታ እናኸደ ተዋዝዩ ዝነብር ኮሜድያን ዳይ እምበር መራሒ ሃገር እዩ ክትብሎ እውን ከቢድ እዮም ዝብሉ ዘሎ ምክንያቱ ናይ ኣዲስ ኣበባ ባህሊ ናይ ኣዲስ ኣበባ ኣካይዳ ንዝፈልጥ እዚ ዝብሎ ዘሎ ዘረባ ወላ ሓቂ እንተኾነ ንክጣምኖ ከቢድ እዩ it just doesn't happen like that ኣይኮነን ኣብቲ ዝብሎ ዘሎ ኣብዚ ምዕቡል ዓለም እውን ከምኡ ዓይነት ስሉጥነት ናይ ፖሊስ የለን ኣዲኹም ሎ just ቴሌፎን ተሰሪቕኒ ኢልካ 6 ሚሊዮን 7 ሚሊዮን ህዝቢ ዘለዎ ሃገር ሰረቕቲ ድማ ድዮም ተቆፀሮም ዘለው ቴሌፎንካ መንጡ ኢሎም ወሲዶምካ ተሰሪቐን ኣለዋ ሽዑ ኬትካ ንስኻ ለሚንካ ብካልእ ሰብ ደው ኢልካ ፖሊሰይ እቲ ቴሌፎነይ ተሰሪቑኒ ምስ በልካ ቴክኖሎጂ ኣለዎም ሓገይሮም ገለመለ ረኺቦሞ ኣምፂኦም ንክትብል እንድሕር ኮንካ just ወላ እውን እቲ ዝብሎ ዘሎ ሓቂ ቴክኖሎጂ ኣለና ክብል ተደለየ እውን ድኸውን ኣይገርም ከምዚ ኢልካ ምዝራብሲ ማንም ሰብ ከኣምኖ ዝኽእል ኣይኮነን ስለዚ ዴር ጀስት ሰብ እዚ እንታይ ኢሎም እስከ መሊሶምሉ ቢልዮንስን ቢልዮንስ ተሰሪቕዎ ከሎሲ 98 ቢልዮን መንግስቲ ሰሪቕዎ ብብልሽውና ጠፊ ገንዘብ ምስ በልዎ እቲ ብልፅግና እንታይ ኢሉ መሊስ እስከ 98 ኣብዚ ሕኩሞ ኢኹም 75 ገንዘብ 75 ቢልዮን ብሪ ጠፊ ኢሉ መልሲ ዝሃበ መንግስቲ ኢሉ 98 ጠፊ ኢሎም ምስ ከሰስዎ ኖ 95 ዝብልዎ ዘሎ ሓሶት እዩ حسوت عدي تبلاش هو زتفا جنزب 75 بليون يلو 75 بليون بتفوقه anyway just كم زيلو نماني كعور دليل لو I mean
باي this is also لا تكام يدعي ودعني أبز هاجر زلوا قلنا نغطس تحت كله أب بزح نجارات نديو زجاجات مزلوا نريو زلنا كنتات مالتيو صمدت بحال حنتي كابتي كم حدا سوفت وير تصل لهم زلا زربان دي لا في الله لنكنا حدا متيو لنا تاقو داي فلوي مستير جيرو كفات حلو ميلهم زمتو if I can find it زغني رغباي كالكون من حنتك وصغلكم من أبتنا يرترا كيس يقولكوا خلوه نايدا دكتور دبرتين حدش مجلس زهبون يرو where is that video if I find it let's go دكتور دبرتين where are you بزاب بمخنيات ناي مع التساماتات ناي تجراي قبروا حدش مجلس نيرو بزلكم نسمع يسكزي زباو علامة كل مسوعة تخافلون دحري زيولو بتجبارهم نتفصموا بقول تاريخ صرح أو 19 عامات تخافله إتقاو قالسي ما شرشوا درجة فريسو حدش سرعات بحاجة من قسم الراح فيدرال أو سرعات استخله حزبهم محدار استخله أو كيدون بزح لوتي بزح ممالتات زي مزجبة سلا سوات بزح تاريخ استرائيلو بزح لوتاتهم تمزجبة لي يكون مبارك كلنا هم فلتوز خير زي تعنا غيفو تقعدوا سلام قعدوا لمعات قعدوا ديمقراطي ما تشرشوا نتجراي زتفق ما تشرشوا نتجراي جينوسايد زفتصملو حسب حلم زي يقل تاريخ نجر مجمرات زرع كوان تخونه ما أسرئوا حزبنا أو تحت وررتي زصنح تمزابا لاين استسددن أبوت بإيكونومي حانيقو بزح كبري بزح قالسي الحزب لهم حالفوا نذكرنا تلسم زمصو عوثات عقاب كاو حالفون زيتم ملوع نتصاركان وا تناوشت مدما يا اخلنا ኢትዮጵያውያን ኢና ንስኹም ተጋሩ ኢትዮጵያውያን ንሕና ተረፈ ኢትዮጵያ ሕዝናውን ኢትዮጵያውያን ኢና ናይ ውሽጢ ጉድና ባዕልና ንእለ ክልቴና ኮይና ግን ንኤርትራ ንኸይድ ቀይሕ ባሕሪ ንቆፃፀር ዝብል ተሰማሚዖም መፅኦም ነጊሮምኹም ዶ ሰራዊት ነበርኩም ነገርኹምን ኣይፈልጥን ተሰማሚዖም መፅኦም ዋ ናብ ትግራይ ምስ መፀት ፖለቲካዊ መሪሕነት ኣብ ዘይ ኩናትና ሃንደል ቀልና ሓዚ ንሰሜን ገጽና ዶ ንሻዕብያ ገጽና ዶ ይኸውንን መጀመርያ ላዕለዋዊ መሬትና ንምልስ ዝብል እዩ ወሲዱ ማለት ኢንፋክት ንሱ ጥራሕ ወደ ቤቷ መልሳታለሁ ወደ ክብሯ እመልሳታለሁ ይላል ትዴፍ የትዴፍ ጀነራል ይሄ በረንዳ ዳሪ የዲሲው በረንዳ ዳሪ ሆምለሱ ትዴፍ ወይ የትዴፍ ጀነራል እናቴን ወደ ቤቷ ከመለስካት የልጆቹ ስም ዝርዝር አለኝ ወይ ከኛ ጋር ይታገራለሁ ወይ ወደ ስቴት ዲፓርትመንት ስም አስተላልፋለሁ እናቱ ስለና እናቴን ከመለስካት እናቴን መስዋዕትነት ከፍዬ መልስልሃለሁ ነው እያለው ያለው ትዴፍ መስዋዕት ለሱ ግለሰብ ነው ማውራው ግን አጠቃላይ ብዙ ሰው ስላለ በዚህ ዙሪያ አመንጎ ስታሊንን አብዚያ መንጎ ዘአሉላ ባህልን ዝግኸይ ዘሎ ባሲ ካለ ደረጃ ይበጽሕ ዘሎ እሽተይ ከስማዓኩም ዝብሎ ዘሎ በነገራችን ላይ አሁን ከቪዛ ጋር ምናምን የተያዘው የነዚህ እዶችም ንግግር ኮምፓይል እየተደረገ ተሰጥቷል ለስቴት ዲፓርትመንት ለአሜሪካ ኤምባሲም ተሰጥቷል ማሲንጋም ጭምር መገደል አለበት ያሉበት ንግግር ራሱ አሳልፈን ሰጥተናል በጣም መጥፎ አደገኛ ንግግር ነው ዝም ብሎ የሶሻል ሚዲያ እንትን ነው ብለህ ልታልፈው የሚገባ ነገር አይደለም ልንፈልግ ቤቷ ከመለስካ ከምትሪ ወዘለሁም ስታሊንን ዘአሉላ ዝበሃልን ስታሊን ህዝቡ ንትግራይ ቃለሰሉ ኣብ ዘሎ ግዜ እቲ ሓደ ድማ እንትርፎ ኣብ ሕማቅ ኣብ ፅቡቅ ዘይርከብ ሰብ እንትርፎ ኣብ ምፍራስ ኣብ ምህናፅ ዘይርከብ ሰብ ዝኾነ ነገር ካካሃንደ ዝኽእል ስታሊን እኮ ከም ድሌትካ ክትገልፀ ትኽእል ኢኻ እንተባ ሓደ ዓቢ ሚድያ ዝሃነፀ ሰብ እዩ the other guy I don't know ኣብ ዝኾነ ሚድያ ክዘውር የድርዮ እምበር ሚድያ እውን የብሉን ኣብ ሚድያ መፅኡ ክዛረብ ካብ ዝጅምር ነዊሕ ገይሩ he cannot even build a media house anyway እዚ ጉዳይ ኣብ ትግራይ ዘሎ ቀሊል ኣይኮነን ኣብዘይ ጉዳዮም ኣትዮም ዝሰሓንዋ ሰባት ከዓ ክንርኢና ሕጂ ኣብዘይ ትፈልጦ መዓሙቕ ምእታው ከዓ ከም ዘሎ European opposition leader has gone missing in Ethiopia. Has he been detained? Who is he? You know, when European opposition was organized in Ethiopia around استري وزلهم كيروس أسفها درفين إرترايو
ኣብ ኣዲስ ኣበባ እትዩ ድማ ገለ ፖለቲካ ክቅይር ዝሓሰበ እዩ ምስ ብልፅግና ኮይኑ ወይለከ እንታይ ከም ዝወረደ ድማ ንባዕሉ ሃገር ከድሕን እየ ኢሉ ዝኸደ ኣብ ስጅኑ ደኪሎም ኣለዉ ብልፅግና ድማ ብብልፅግና ዝመፅእ ኼር ከም ዘየለ ንሃገር ሸይጦም ወይ እውን ብዋጋ ናይ ኤርትራ እውን ንዝዋገዩ ዝነበሩ ብልፅግና መሊሱ ፀገም ከም ዘእተዎምን ኣብ ዘይወፅዎ ታኼላ እትይዎም ከም ዘሎን እዩ ዝንገር ዘሎ this is already surprising you ምክንያቱ ኣብ ጎኑ ንዝነበሩ ሰባት ከም ዝክገብር ካብ ካለ እቶም ናብ ኣዲስ ኣበባ ከይዶም ዝኸዱ ዘሎ ምናልባት ገለገለ ከም ዝብልዎ ዘለው ሉላውነት ናይ ኤርትራ ገለገለ ክብል ሰሚዖም እዮም ኣብ ስጅን እትዮም ዝብሉ ዘረባ ሰሚዕ ኣለኹ ኣነ ግን ሓቅነቱ ግዜ ክንፅበይና ብዝኾነ when you have nothing to give ዝኾነ ነገር ኣብ ጣውላ ከተምፅእ ዘይትኽእል ተኮይንካ ፖለቲካ ብዙሕ ኣድላይ ይኮንካን collateral damage ማይካ ትኾና መንጎ ዓበይቲ ሓራምዝ ሕውስ ክትብሎም ተጀሚርካ they just throw you to jail or ካብ መንገዲ እዮም ዝኣልዩኻ ኣብዚ ከም ሓደ ኢሎም ዝነበሩ ንናፅነት ናይ ኤርትራን ሉላውነት ናይ ኤርትራ ንግደስ የገለ ክብል ስለ ዝረኣዩ ወይ ኣብ ስጅን ደርቢዮም የብልለው I'm not sure about that ብሓፈሻ ከም ዝሪኦ ዘለና ግን ኣብ እስር ቤት ኣትዩሎ ዝብል ዘረባ ንሰማዕ ኣለና ከም ናተይ ጥርጠራ ሰብ ክእሰር ደስ ዝብለኒ ኮንኩን ግን ብልፅግና ሜይቢ ተኣሲሩሎ ኢሎም ካብ ፖለቲካ ክሰርሕሉ እንደልዮም ክኾኑ ይኽእሉ እዮም ንግዜ ክንገጥፎ ኢና ኩነታት ቀሊል ክኸውን ኣይኮነን ግን ብዙሕ ነገራትን ብዙሕ ልኽላኽን ዘለዎ ግዜ ኢና ዘለና ንኩሉ ድማ ኣት ፌስ ቫልዩ ክትሪኦ ይትኽእልኒ ኢኻ ምክንያቱ ብዙሕ ገይማት ኣብ ድሕሪኡ ከም ዘሎ ስለንፈልጥ እዚ ሓደ ሰብ ንካልኦት ቅድሚ ሕጂ ክእሰሩ እውን ዘፈራርህ ዝነበረ እዩ ናብኡ ከም ትመፅእ ግን ኣይፈለጠን ነይሩ መስለኒ ሓደ ጎንስ ክጠፉ እዩ ዘለዎም ብመሰረቱ ሆና ጠቕላላ ማለት እዩ ኣብ ዓዶም ኮይኖም ተጋሩ ኮ ኢትዮጵያውያን እዩ ኣብ ኢትዮጵያ ኮይኖም እንታይ ዓይነት ርእሲ እዩ ዘለዎም ከመይ ዝበለ ግዜ ክመፅእ ከም ዝኽእል ፖለቲካ ተቀያያሪ ምዃኑ ዘይፈልጡ ማርሾ ንማርሾ ክጠፉ ጥራሕ እዩ ዘለዎም ኢርሸናሒ ፀናሒ ጥራሕ ዘይኮነሲ ንና ከማን ፅባሕ ንጎ ድርገደደ ሕቶ ኣለና ክልተ ሓታታት ኢና ክንፃባፀብ ኢና ምዞም ሰባት እዚኣቶም እና ከማን ክንሓቶም ኢና ስለዚ በዚ ዝኸይድ ዘሎ ጉዳይ ኣዝየ ሕጉስ እየ ትክክል እዩ ምክንያቱ ኣብ ኢትዮጵያ ኮንካ ንኢትዮጵያ ምፅራፍ ከም ትሪእዎ ዘለኹም ኪሮስ ብእሱርን ብሽጉርን ብዙሕ ክንዋዘይ እንደልና ግን ሓደ ሓደ ግዜ ሕማቕ ነገርሲ ናባኸያ ትምለስ ኢና ንርኢ ዘለና ዝኾነ ኣብ ዝቕፅል ዝኾነ ዲቴይልስ ናቱ እንተሎ ክንሕብረኩም ክንፍትን ኢና እዚኣ ኻ እስከስምዑለይ ሰማዕታት ከመሓላልፎ ዝደሊ መልእኽቲ እቶም ዝበዝሑ ሎሚ ንዝክሮም ዘለና ሰማዕታትና ሕድሕድና ክንዋጋእ ዘሕለፍናዮም ዝኸፈልናዮም ዋጋ እዩ ነዚ ኸንዕርዮ እንድሕር ኮይንና መለስ ዝኣክል ድወለደት ትግራይ ኢሳያስ ዝኣክል ብፖለቲካ ንቕሓት ዝወለደት ኤርትራ ኣብዚ ደረጃ ዝኽንወድቕ ኣይግባአናን ነይሩ መለስ በይኑ ንግብፂ ኣብ ዘይትዛረበሉ ደረጃ ብፅሕዋስ ስሕበት ናይ ኢትዮጵያ ኣብ ኣፍሪቃ ዘርኣየ ዘይትካእ መራሒ እዩ ኢሳያስ ሎሚ ንኣልሲሲ ብ10 ዕፅፊ ፖለቲካ ንቕሓት ይበልፆ ብተመክሮ ይበልፆ ብኩሉ ፍልጠት ይበልፆ ይኹን ግን ኣብ ትሕቲኡ ክኸውን ዝገበሮ ዝደኸመት ዓድን ዝተበተነ ህዝብን ስለ ዝሰርሐ እዩ ተፃራፊ ሕብረተሰብ ስለ ዝፈጠረ እዩ ነዚ ከመይ ጌርና ኢና ንዕርዮ ሕጂ እውን ከንዕርዮ ተኮይንና እቶም ሕሉፋት ጌጋታት ኣርምና ሕድሕድና ካብዚ ሓደገኛ ስርዓት እዚ ንገላገለሉን ስላጠናና ናባና ንመልሰሉ መንገዲ መቸም ናይ ብልፅግና ዕንደራ ናይ ኣብይ ኣሕመድን ዕንደራ ንኩሉ ፋሉን ዝነበረ ተቃዋማይ ዝግ ከም ዝብል ይገብሮኹም ዘሎ ተስተውዕሉ ዘለኹም ብዙሕ ሰብ ኤርትራ ንኤርትራ ሓደጋ ክኾና ዝኽእል ዘረባ ዝዛረብ ዝነበረ ኣብዚ እዋን እዚ ህድእ ዝበለ ዘረባ ናው ኩሉ እቲ ዝብልዎ ትክክል ዘረባ ወይ ቅኑዕ ንብል የለና ግን ወላቲ ደንበ ተቃውሞ ዝበሃል ዝነበረ ብፍላይ ዝፅምዶ ካብ ዝመፅእ ብጀካ እቲ ንሕማቕ ኢሉ ብራንድ ናቱ ንሕማቕ እንተደይ ኮይኑ ካብ ፅምዶ ዝመፅእ ብዙሕ ሰብ ርግእ ክብል ክኢሉ ምክንያቱ ፅምዶ ኣብ ኤርትራን ትግራይን ዝነበረ ፍልልይን ውድድርን እህድይዎ በቲ ሓደ ኣብይ ኣሕመድ ድማ ናይ ኤርትራ ሉላውነት ክደፍር እየ ዝብልካ ስለ ዝወሰኸ ነቲ ሰብሲ ዕድል ምስ ኣቢ ኮይንካ ዝኾነ ምግባር ንብዙሕ ሰብ ዓቐበት ይኮይንዎ ከዳዕ እንተዘይኮይኑ ምስ ኣቢ ዝኸውን ሰብ እውን የለን ንሃገርካ ጥፍን ዝደሊ ሃገርካ ክወርን ዝደሊ ምስ ኮይንካ ይስራሕኒ ዓዲ ቦኻ ክዝመት ዓይንኻ ይዕመትን እዩ ይበሃል ስለዚ መብዛሕትኡ ወላ ምስ ፖለቲካ ናይ ኤርትራ ብዙሕ ሽግር ዘለዎ እቲ ኩነታት ናርኣዮም ስከደ ለካ እዛ ጉዳይ እዚ ኣብ ካሊእ እያ ትኸይድ ዘላ ኣነ ብዛዕባ ኤርትራ ዘዛርብ ምክንያት ኣለኒ ኤርትራ እንተላ ጥራይ እዩ ሉላዊትን ናፃን ኤርትራ እንተላ ጥራይ ካ ብዛዕባ ኤርትራ ፖለቲካ ክሰርሕ ትሓስብ እምበር ከምዚኦም ገሊኦም ኣብ ንምንታይ ዕላማ ይቃለሱ ኣለዉ ዘይትፈልጦም
ንሉላውነት ናይ ኤርትራ ከጥፍን ዝደሊ ዘሎ ሓይሊ ምሳኻ ክንሰርሕ ኢና ክብልዎ ከለዉ እንታይ ትርጉም ናይ ፖለቲካውን ዘይርድኦም ኤርትራ ክትህሉ ኣለዋ ብዛዕባ ኤርትራ ክትዛረብ ኮንካ ዝኾነ ንብዙሕ ሰብ ናብ ርግኣት ይመልሶ ኣሎ ክንብል ንኽእል ኢና ዋላ እኳ ትፍልለያት ኣቦቱ ፀገማት ኣቦቱ እንተሃለወ ግን anyway we are witnessing something unique ኣብ ዝሓለፈ ዓመታት ንሪኦ ዘይነበርና ኩነታት ኢና ንርኢ ዘለና ክንብል ንኽእል ዝኾነ እቲ ከባቢ እቲ ዘሎ ኩነታት ናይ ዞባና ቀሊል ዘይኮነ ኩነታት እዩ ዘሎ ብልፅግና ካብ ሎሚ ንፅባሕ እንታይ ክገብር እዩ ናብ ኤርትራ ገፁ እንታይ ክፍትን ይኽእል ናብ ትግራይ እንታይ ክገብር ይኽእል ንግዜኡ ንገድፎ ኮይንና ግን ቀሊል ዘይኮነ ብድሆ እዩ ዘሎ እሕና ግን ንኩሉ ነገር ድልው ኮንካ ናይ መወዳእታ ለበዋናተይ ህዝቢ ኤርትራ ሓድነትካዩ ምስጢር ዓወትካን ምስጢር ቀፃልነትካን ንሓድነት ህዝቢ ኤርትራ ድማ ኩልና ነክፈረክ የበልና ደው ክንብል ክንክል ኣለና ዩናይትድ ዊ ስታንድ ዲቫይድድ ዊ ፎል ይብሉ ሓቢርና ሓድነትና እንተሓይልና ከም ህዝብን ከም ሃገርን ንሓዋሩ ንፀላእትና እናንበርከኽና ክንከይድ ኢና ንሓድነትና ከፍርሱ ዝደልዩ ግን ንኤርትራ ከጥፉ ዝደልዩ ስለ ዝኾኑ ብኩሉ ሓይልና ክንቃለሶም ኣለና ናይ መወዳእታ ናይ ሎሚ ለበዋን እንታይ ሰያ ኣብ ዝቕፅል ትሕዝቶ ክሳብ ንራኸብ ድሓን ኮኑ ክብለኩም ይደሊ ምዝያ ጥዕምቲ መዝሙር ከትፈኩም